You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. ክቡራን ሰማዕትና፣ ደሓን ዶ ሰንቢትኩም? እንሆ እምበኣር ሕጂ ሳመር ወዲእናስ ኣብ ፎል ንኣቱ ኣለና። ሎሚ መጀመርታ ናይ ፎል ማለት እዩ። ናይ ቁሪ ክዳውንቲ ቁሩብ ዝሕልሕል ስለ ዝብል ክንከይድ ክንጅምር ኢና ማለት እዩ። ተስፋ ገብር ምስ ሓውና ክብሮም ንሰማማዕ ንህሉ። ክብሮም ሰማዕ ኣለኻ? ሰማዕካ ኣለኹ። ናይ ሎሚ ምሸት ጋሻና ከምቲ ብድጋመ ዘምጻእናዮ ካልኣይ ግዜ ምልላይ ዘድልዮ ኣይኮነን። ሓው ክብሮም መሓሪ ክኸውን ከሎ፣ ክብሮም ነቲ ዝሓለፈ ሰሙን ዝተገብረ ቃለ መጠይቕ ብዙሕ ዝተፈላለየ ኣርእስቲ ዝሓዘለ ብምዃኑ፣ ከምኡ እውን ሓው ክብሮም ኣብ ኢፒድ እናሰርሐ ነቲ ናይ ስርሑ ጉልባብ ብምጥቃም ዓቢ ቅያታት ምስ ተጋድሎ ሓርነት ኤርትራ ዘገልገለ ብምዃኑ ከይዘንጋዕና፣ እንሆ ሎሚ ዝተረፈ ታሪኹን ታሪኽ ብጾቱን ከዘንትወልና ይቐርብ። ሓው ክብሮም ኣብ ኤርትራ ብደርጊ እምነት ናይ ሕርሻ ወኪል እውን ክንሱ ነቲ እምነት ተጠቒሙ ከይተጠርጠረ ዓቢ ኣስተዋጽኦ ዝፈጸመ ምዃኑ ጽኢልና ክንሰምዖ ይግባእ። ክቡራን ሰማዕቲ፣ ኣብቲ ግዜ ሕቶን ርእይቶን እንብለሉ ብመንገዲ 902፣ 494፣ 2487 ኣብተን ዝተዘርባ ጉዳያት ኣተኲርኩም ክትሓቱ እናተላበኹ፣ እቲ ካልእ ካብቲ ሳብጀክት ወጻኢ ግን ክብሮም ከም ዘይምልሶ ኣነ እውን ከቋርጸኩም ምዃነይ ብኽብረት ይሕብር። ተረፈ ካብ ሓው ክብሮም ክንሰምዖ ኢና ማለት እዩ። እዛ ሙዚቃ ኣዝማሪኖ ትብል ከመይ ረኺብካያ? ትፈልጣ ዶ ነርካ? ናይ ሓዝሓዝ እየ ገና ኣነ። እ? ናይ ሓዝሓዝ። ዋ፣ እብላ ኸውን ሓዝሓዝ እውን ጽንድዕ ኢልካ። እዛ ሓዝሓዝ ከመይ እያ? ብዙሕ ሽም እዛ ቴራሮስ እዮም ዝብልዋ ነይሮም። ቀይሕ መሬት፣ ብዙሕ ታሪኻት ኣለዋ። ግን ደሓን እቲ ታሪኻ ርእሱ ዝሓዘ ሰብጀክት እንድዩ። ከነምጽኣ ኢና። ግን ብኣንወይ ከይሓተትኩኻ ዝሓለፍኩ ነይሩ። ካልኣይ ደረጃ ትምህርቲ መንደፈራ እየ ምስ በልኩ፣ እንታይ ደኣ እየ እዞም ኣስመራ ኣይፈልጣን ኢለ ሱቕ ኢለ ሓሊፈካ። ሕጂ ተረኣኹ ወዲ ኣስመራ ይብሎ ነይረ እሞ፣ ምናልባት ኣብቲ ንሕና ንኣትወሉ ነበርና እንዳ ስዋታት ዶ ኣቲኻ ትፈልጥ ትኸውን ይብል። እንዳ ስዋ ኣዝማሪኖ ተብል ተኾይና እኳ ጸገም እያ። ኣስመራ እያ ዓብየ። ኣሎ ኣነስ ኣስመራ እያ ዓብየ። ሕራይ እሞ ኣቲኻሉ ነርካ እንዳ ስዋታት ወይ ባራት ገለ? እንዳ ስዋ ኣይኣተኹን። ኣይኣተኻን። ኣበይ ባራት ደኣ ትኣቱ ነርካ? እንዳ ሻሂ? ኣብኡ ካብ ተመክሮይ ክገልጸልካ፣ ዋላ እንዳ ባራት እውን ኣይኣተናን። ካብቲ ዓበይቲ ንስራሕ ትምህርቲ ወዲእና ስራሕ ክንጅምር ዝመደብናሉ ግዜ፣ ኣብ ዓበይቲ መዘናግዕታትን ባራትን ክንኣቱ እናተጸበና ከለና፣ ስሩዓት ናይ ውሽጣዊ ስርዒት ስለ ዝጀመርና፣ ብቐጥታ ካብዚ ነገር እዚ ተኣጊድና ማለት እዩ። ኦኬ። ስለዚ ብዙሕ እቲ ንደልዮ ዝነበርና ንሓልሞ ነበርና ሲ ኣይረኣናዮን። ስለዚ እታ ናይ ንእስነትና ኩላ እታ ነገር ሲ ናይ ሓዝሓዝ ጥራሕ። በቃ ኣምሊጥካ ብዙሕ እሞ። ኣስላስ እሞ ከነምጽኣ ኢና፣ ዋላ እታ ባታ ሳእኒ እውን ቴኒስ ዝገብርዋ ነበሩ ከይጀመርና ክንዝክራ ኢና። እዚ ብዙሕ ታሪኽ ኣለዋ እታ ሓዝሓዝ። It's nice። እንታይ ማለት ይመስለካ፣ ንስኻትኩም፣ ርዳእኒ፣ ኣነ ኣብቲ ዕድመ ትምህርቲ ውድእ ምስ ኣበልካ ሃይ ስኩል፣ ዩኒቨርሲቲ ኣምቦ ከድካ፣ ብድሕሪኡ ስራሓት ናይ ሃገራት ጉዳይን ናይ ዕለታዊ መናብሮ ከም ኣቲኻ ዳርጋ እቲ ንሕና ዕዕ ንብለሉ ነበርና ግዜ ፈንጠርጠር ንብለሉ፣ ዋላ በዓል ሕድራይ ኮነ በዓል ተወልደ ኮነ በዓል ገለ ፈቕዶ እንዳ ሻሂ ፈቕዶ ባራት ኮይኖም፣ ፕላናት ደውፅኦ ነበሩ ኣየርከብካሉን። ዝኾነ ኮይኑ፣ ብዙሕ ከኣ ኣየምለጠካን። በቲ ስራሕሲ ዳርጋ ንኹሉ ይርከብካሉ ኢኻ ማለት እዩ። ሕጂ ኣብቲ ጉዳይና ክንኣቱ፣ I want you to be focused on the question what I'm asking you. ዝሓለፈ ሰንበት ኣብ ናይ 1976 ተሳትፎኻ ጉባኤ ምስ ጠማሲ ኢና በጺሕና ደምዲምና ነርና። ሎሚ ከኣ ኣብ ኣስመራ ዝተገብረ ዳግመ ስርርዕ ብ1977 ክንጅምር። ዳግመ ስርርዕ ክትብል ከለኻ እንታይ ማለትካ እዩ? ጽቡቕ። ምስኣ ንዓ ቅድሚ ምምላሰይ ግን፣ ሓንቲ መእረምታ ክገብር እየ። ብፍላይ ንመምህር ሃብተስላሴ ወልደሚካኤል፣ ጥራይ ሃብተስላሴ ኢልና ደጋጊምና ስለ ዝነበርና፣ እታ ወልደሚካኤል ትብል ስም ረኺበያ ስለ ዘለኹ ብምስኣ ክትምልእ። ኦኬ። ብኻልእ ብዙሓት ብጾት ኣብ ስልኪ ዝሓበሩኒ ብዛዕባ እቶም ኣቐዲሞም ኣብ ኤፒድ ዝተታሕዙን ዝተቐንጸሉን ኣብ ውሽጢ ኢትዮጵያ ማለት እዩ፣ ዝያዳ ካብ ትግራይ ብዛዕባኦም ከይዶም ኢሎም፣ ኣነ ኣይረሳዕኩዎምን። ኣብቲ ምዝርራብ ኣብቲ መደባት ቁሩብ ክሳብ ኮይኑ ተዘይኮይኑ፣ 23 ኣባላት ኣብ ትግራይ ተታሒዞም ካብ መቐለ ቤት ማእሰርቲ ተኣኪቦም ንኣዲስ ኣበባ ክንሰዶም ኢና ኢሎም ዒኖም ብመኪና ኣብ ኣላማጣ ኣብ ቢንቶ፣ ኣብ ሓደ ቢንቶ ኣውሪዶም ዝረሸንዎም ኤርትራውያን ኣባላት ኤፒድ፣ ሄልዝ ኦፊሰራት፣ ነርስ፣ መምሃራን፣ ነጋዶ ኤርትራውያን ምህላዎም እንደገና ክጠቅስ ይፈቱ። ሕጂ ናብኦም ዝርዝር ኣይንኣቱን ኢና። ድሓን፣ እንድሕር ግዜ ኣለካ፣ እቶ ክትገልጾ ትደሊ ተሊካ ብዛዕባኦም ካብ ጀመርካዮ፣ go ahead። እወ፣ ሕጂ እቲ ሕራይ ክኣቱ እየ። ኣብቲ እዋን እቲ ብዙሕ እቲ ናይ ስርርዓት ዳርጋ ቁሉዕ ዓይነት ኮይኑ፣ እቶም ኤርትራውያን ርክባት ይገብሩ ነይሮም። ደገፎም ከኣ ብዝያዳ ናብ ተጋድሎ ሓርነት ኤርትራ ስለ ዝነበረ፣ ኣብ ትግራይ ዝነበሩ ሄልዝ ኦፊሰራት፣ ናይ ሕርሻ መማህራን፣ ነጋዶ፣ እዚኦም ኣብ ሓንቲ ነርስ ኣስማት ናይ ምስጢራዊ ስርርዕ ተረኺቡ ማለት እዩ። ክሳዕ ክንደይ ክንድዚ ክርከብ ክኢሉ፣ ክሳብ ሕጂ ኣነ እውን ግቡእ መልሲ ዘይረኸብኩሉ እዩ። ናይቲ ኣካይዳ ኣሰራርሓ እዩ ነይሩ። ካብዚኣቶም ቅድሜና ዝነበረ ኣብ ኤፒድ ብኣካል ንፈልጦ ተስፋልደት ኣብርሃ ዝተባህለ ናይ ኤፒድ ናይ ማይጨው ወኪል ዝነበረ ማለት እዩ። ነዲኡ ሓደ በቃ ኣንቆር ኣቢሎመን። ካልኦት በዓል ዑቕባ ይበሃሉ ሄልዝ ኦፊሰራት፣ ኣብርሃም ዝተባህለ ኣውቶስኳል ኣብ መቐለ ዝነበሮ፣ ታደሰ ሃይለ፣ ሓው ሰለሙን ሃይለ ኣብ ደገጭዋ ነበረ እዩ፣ ጠቕላሉ ከዓ ኣብ ኣዱሊስ ሆቴል ኣብ መቐለ ዝነበሮ፣ ንሰለሙን ሓዉ ደልዮም እዮም መፂኦም ነይሮም። ሰለሙን ኣይረኸብዎን፣ ንታደሰ ሃይለ ንሱ እውን ኣሎ ብኣካል፣ ግን ሕነ እዮም ወሲዶሞ፣ ከም ሕነ ኢሎም ወሲዶሞ። መኮንን ዝበሃል ኣብ ቴሌኮሙኒኬሽን ዝነበረ፣ ተወልደ ገረንድራስ፣ ረዘነ ተባህለ ኣብ ቤት ማሕተም ዝሰርሕ ዝነበረ፣ ኣብርሃም ተኪኤ ዝበሃል እንዳ ጎልፎ ዝነበረ፣ ኪዳነ፣ ከምዚታት ዝኣመሰሉ ኣኪቦም ኣብ ናይ ኣላማጣ ጎቦ ኣብ ቢንቶ ኣውሪዶም ረሺኖሞም ማለት እዩ። እዚ ዝዓበየ ትራጀዲ ዝነበረ ኣብ ውሽጢ እቲ ስርርዓት ናይ ከባቢ ንሕና። ነዞም ሰባት እዚኣቶም ካብ ማእኸል ካብ ሓደ ከተማ ድዮም ወሲዶሞም ወይስ ካብ በቦታ እንዳ እዮም ለቒሞሞም ነይሮም? ካብ ቦታ እዩ፣ ኣብ ኩሉ፣ ካብ ዝተፈላለየ ቦታ እዩ። ካብ ማይጨው ጀሚርካ ክሳብ ዓዲግራት። በዓል ኣረጋይ ዝበሃሉ ኣብ ዓዲግራት ነይሮም፣ ኣብ ኤፒድ ዝሰርሑ ካልኦት እውን ገለታት ነይሮም። ስለዚ ኣነ እዚኦም ዳርጋ ፍርቆም ክፈልጥ ክኢለ፣ ግን ኣነ እንታይ ሓንቲ ክሓትት ትኽእል፣ ካብዚ ኣምሊጦም ዝወፁ ኣለዉ ኤርትራውያን ናብ ገድሊ ዝተሳተፉ፣ ሸዓ ዝሰሓትዎም ዘይረኽብዎም ኣብ ገዝኦም መፂኦምኹም ነይሮም ክፍትሹ ገለታት ምስ ተባህለ፣ ደሊኹም ኣሎ ምስ ተባህለ ብቐጥታ ናብ ጀብሃ ዝተሳለፉ ስለ ዘለዉ፣ በጋጣሚ ሰምዑ እንተልዮም ኣብዚ ጉዳይ እዚ ክተሓባበሩ ይኽእሉ እዮም። ዝያዳ ነቲ ኩነታት እውን ከምቲ ቅድም ዝበልኩኹም ገለ በዚ ኢና ንፈልጦ። እቲ ካልእ ዝያዳ ከዓ ካብቲ ኣብኦም ደምለቑ፣ ደሃደሙ፣ ብዝተፈላለየ ካብቲ ጉዳይ እቲ ዝያዳ ክሕብሩ ይኽእሉ እዮም። ስለዚ እቲ ናይ ኣብ ትግራይ ዝተረኸበ መቕዘፍቲ ናይዞም ጀጋኑ ስውኣት ረሲዐዮ ኣይኮንኩን። ኦኬ። ናይዚኦም እንድሕር ወዲእኻ ኮይንካ እምበኣር፣ ኣብታ ናይ ዳግመ ስርርዕ ናይ ኣስመራ 1977 ከመይ ነይሩ፣ እንታይ ማለት እዩ ኸ? ሕጂ ንኩሉ ክብርህ ክኸውን ዘለዎ፣ ኣነ ካብቲ ናይ ሕድራ እየ ዝቕፅል ኣለኹ። ንበይኑ ኣይኮነን ዝስርሕ እቲ ኣሰራርሓን ኣካይዳን። ኣብቲ ናይ በዓል ሕድራ ዝነበሩ መቐፀልትኦም ኢና ነርና ማለት እዩ። ሓደ ነገር ዝፈልየና ግን ኣሎ። በዓል ሕድራይ ነስመራ ዕንድሩሉ እዮም ነይሮም። ቅድሚኡ ዝነበሩ ተጋደልቲ ይኹኑ ክሳብ ሽዑ ዝነበሩ። ኣብዚ ንሕና 77 ኣብ ዝመፀናሉ ግን መድረኽ ተቐይሩ፣ ፀላኢ ሓይሉ፣ ናይ ቀበሌታት ስርዕታት በርቲዑ፣ ተጋደልቲ ምፂኻ ከም ናይ ቀደም ኣብ እንዳ ስድራ ቤታት ከተቐምጦም ገርታት ዘፀግም ኮይኑ። ስለዚ ሕጂ ከምቲ ቀደም 75 76 ዝኸይድ ፀንሐ ክኸውን ከም ዘይክእል ስለ ዝተረኣና ነዚ ጉዳይ እዚ ብዝጥዕም ስርርዓት ክትገብር ጸጥታ ቤት ጽሕፈት ክሳብ ተገይርዋ፣ ተዋሂብዋ መምርሒ። ስለዚ ኣብዚአን ነተኩራ ነይረን። ሓደ፣ እቲ ስርዕ ናይ ከተማታት ገሊኡ ጎዲሉ እዩ ነይሩ። ኣብ 75 ዝጀመረ፣ 74 ዝጀመረ ሰብ ኾነ፣ ገሊኦም ትምህርቲ ቀፂሎም ናብ ካልእ ከይዶም፣ ገሊኦም ተጋዲሎም፣ ገለታት ስለ ዝነበሩ፣ ገለ ጉጅለታት ጎደለ እየን ነይረን። ስለዚ ነዚአን ንምምላእ ነይሩ ሓደ። ካልኣይ፣ ጸላኢ ዝለዓለ ደረጃ ክህድደና ብዝፈትነሉ ከመይ ጌርና ንሕና ነቲ ጉልባብና ከም ብሓድሽ ተጠቒምና ስራሕትና ንሰርሕ እዩ ነይሩ ማለት እዩ። ብሳልሳይ፣ ከምቲ ቀድም ኢሉ ሕድራይ ኢሉ ገሊፅዎ ዝነበረ፣ እቲ ናይ ተጋደልቲ ብዝሒ ኣብ ከተማ ናይ ጸጥታ፣ ምጣኔ ሃብቲ፣ ናይ ዜና ገለ ዝብል ገለታት ስለ ዝነበረ፣ እቲ ብዝሒ ተጋደልቲ ኣብ ምሕያል ናይ ጸላኢ ጸገማት ክፈጥር ስለ ዝተረኣየ፣ እዚ ነገር እዚ ኩሉ ክተርፍ ውስናት ተጋደልቲ ጥራይ ነዚ ጉዳይ ዝሰርሑ ክኸዱ ከካይድዎ። ስለዚ ኣብዛ ግዜ እዚኣ ገለ ተጋደልቲ ነይሮም፣ ሰራራዕቲ እናረከቡ ክኸዱ ከለዉ፣ ዘምህረትን ጸጋ ዮሃንስን ከካይድዎ ተፈቲኑ ማለት እዩ፣ ጀሚሮም ማለት እዩ ነዚ ጉዳይ እዚ። ካልእ፣ ቁሩብ እቲ ድኽመት ናይ ጸላኢ ኣብ መጀመርያ፣ ነቲ ኤርትራዊ ፍናን ሂብዎ ስለ ዝነበረ፣ ገለ በጺሕ መጽእ ጣዕዘጋ፣ ገለ ዓዲ ገብራይ በጺሕ መጽእ፣ ገለ ገለ ገብር፣ ገለ ምስ ሓይልታት ትራኸብ ኣብ ኣውደ ኣመት ጸገማት እናፈጠረ ከይዱ። ምክንያቱ ምስቶም ተጋደልቲ ተራኺቡ ብመንገዱ ርክክብ ክገብር፣ ገለ ገለ ተጋደልቲ ከዓ ብመንገዶም ንውሽጣዊ ስርዒታት ዘሎ ገለታት ጉጅለታት ክምስርቱ ክፍትኑ ስለ ዝተራእዩ ኣብ ሕማቕ ኩነታት ኣይነበረን። ካብ ዕብየት ውድቦም እዩ ነይሩ። ግን ጠቕላልኡ ንዝኾነ ብጀካ ውሽጣዊ፣ ብጀካ ጸጥታ ዝኾነ ካልእ ስርዒት ናይ ተጋደልቲ ድዩ፣ ናይ ሓይልታት ድዩ፣ ናይ ካልእ ጉዳይ ድዩ፣ ርክክባት ንውሽጢ ኣስመራ ከይግበር ተኣጊዱ ማለት እዩ። ስለዚ እቲ ውሽጣዊ ስርዒት እቲ ሓደ ነቲ ኣብ ስርዓት ነይሩ ማለት እዩ፣ ካልኣይ ከዓ ኣብ ተጋደልቲ ነይሩ ማለት እዩ። ስርዓት ንብሎ ዘለና። ብሓጺሩ እዛ ትብላ ዘለኻ ናታትኩ ዓባይ ሓያል ታእሽምያ ነይራ ማለት እዩ። እዋ፣ ኣብ ስርዓት ሓያል እያ ነይራ። ምክንያቱ ምስ ኩሉ ጸገማት ናይቲ ጉዳይ ንዕኡ ክመስል፣ ምክንያቱ ሕጂ ኣብ መድረኽ በዓል ሕድራይ ድላዮም ዝገብርሉ ዝነበሩ ጉዳይ እዩ በዓል ሕድራይ። ንሕና ከዓ ድላይና ንገብረሉ ዘይነበርና ግዜ እዩ። ስለዚ ብፍላይ ኣብ ቀበሌ ደርጊ ቀበሌታት፣ ናይ ኪነት፣ ናይ ወጣት ማሕበር፣ ናይ ገለ ማሕበር እናገበረ ዘትረሉ ዝነበረ፣ ዝኣስረሉ ስለ ዝነበረ፣ ከም ድላይካ ክትንቀሳቐስ ኣሸጋሪ ነይሩ። ገለ ገለ ከዓ ተጋደልቲ ከዓ፣ 77 78 ይኣስሩ ነይሮም፣ ኢዶም ዝህቡ ነይሮም። ስለዚ በዚ ፍናን እዚ ክሳይ ኮይኖም ንሳቶም ፊንፊን ኣብ ዝብልሉ፣ ንሕና ንዝተሓተ፣ ንጸጥታዊ ሸነኻትና ብዝምችእ ክንከይድ ስለ ዝነበረ፣ ኣብዚኣ ዳግመ ስርርዕ ተገይራ። ስለዚ እታ ዳግመ ስርርዕ ንኸኣስራ 85 ካብ ሚእቲ ስርርዓት ናይ ከተማ ኣስመራ ኣብ ውሽጢ ሰለስተ ሰባት ተሰሪዑ። ሓደ ካብቲ ቅድም ኣቢለ ዝዘራረብኮ ብተኸስተ ገብራይ ዝውከል ካብ ውሽጢ ኢትዮጵያ ጀሚሩ ብትግራይ ገይሩ ነስመራ ዝኣቱ ዝነበረ ናይ ከም ሓላፊ ናይ ኤፒድ ካልእ ዕርክቱን ገሊኡን ድማ መሃብቱን ገለታት ዝኣሰረሉ ዝነበረ እዚኦም ከም ኣብ ትሕቲ ጸጥታ እዮም ነይሮም። ኣነ ከዓ ኣብኡ ኣለኹ ማለት እዩ። ተኸስተ ገብራይ ዲኻ ዝበልካ? ቴድሮስ ገብራይ? ተኸስተ ገብራይ። ኦኬ። ሕጂ ዓዲ እንግሊዝ ዘሎ ማለት እዩ። ኣዎ። ስለዚ ንሱ ብናይ ጸጥታ ዝውክሎ ሓደ ኣካል ናይዚ ተወካሊ ተኸስተ ገብራይ። ካልኣይ፣ ማሕበራዊ ሽማግለ ትበሃል ኣብ ከተማ ስለ ዝነበረ፣ እታ ማሕበራዊ ሽማግለ ኣቐዲማ ትኸይድ ዝነበረ ስለ ዝኾነ፣ ብ95 ካብ ሚእቲ ብመማህራን ጥራይ ትኸይድ ዝነበረ እቲ ጉጅለታት። እዚኣ ዝጎደላ ስለ ዘይነበራ ከም ዘላ ትቐጽል ተባሂሉ ማለት እዩ። ብሳልሳይ ናይ ፋብሪካ ሰራሕተኛታት፣ ናይ ኩሎም ናይ ፋብሪካ ሰራሕተኛታት ብመሰረት ስርዒት ናይ ጠቕላላ ማሕበር ሰራሕተኛታት ኤርትራ ተጠርኒፎም እቶም መራሕቲ ጉጅለታት ዘበሉ ናይተን ዓበይቲ ካምፓኒታት ወይ ንኡሳን ፋብሪካታት እንተልየን ብቐጥታ ምሳይ ብምትእስሳር ኣብታ ናይ ማሕበራዊ ሽማግለ ከኣ ምስ ስዉእ መምህር ኣፈወርቂ መሓሪ ከም ኣቦ መንበር። ስለዚ ሰለስቴና ርኽክብ ኣለና። ሰለስቴና ከኣ ብዘምህረት ኢና ንገብር ማለት እዩ። ፊቸር ዝገብረና። ስለዚ ነቲ ዝደግመ ስርርዕና ናብቲ ዝጸበበ፣ ዝጸበቐን ዝጸፈፈን መገዲ ኢና ከይድና። ናይ ኣጋጣሚ ከኣ ኣለዎ። ንኣብነት፣ ኣፈወርቂ መሓሪ ናይ ሽዱሽተ ማሕበራውያን ሽማግለ ኣቦ ወንበር እዩ። ስለዚ ብቐጥታ ምስ ዘምህረት ይራኸብ። ኣነ ብመሰረት ናይቲ ውሳኔ ናይቲ ማሕበር ከኣ ነተን ፋብሪካታት ተጠርኒፈ ምስ ዘምህረት እውን ንራኸብ እየ። ተኸስተ ከኣ ከምኡ። ሕጂ እዚአን ሰለስቴና፣ ኣነ፣ ተኸስተ፣ ኣፈወርቂ ርኽክባት ነይረናና። ኣነ ኣፈወርቂ ከም ሓወይ፣ ኣነ ሓወይ ብቐጥታ ርኽክብ ኣለኒ። ኩሉ እቲ ኣብ መገድን ጉዕዞናን ኣብ ገዛናን ንዛረብ። ኣፈወርቂ ሓወይ ዝሃበኒ ገለታት ገለ ከኣ ኩሉ ኣነ ምስ ተኸስተ ቀጥታ ይራኸብ። ምኽንያቱ ተኸስተ ከኣ ናይ ስራሕ ሓላፊየይ እዩ ነይሩ ማለት እዩ። ተኸስተ ብቐረባ ዝረኽቦ ንዘምህረት ነይሩ። እቲ ቦታ ምቹእ ኩነታት ነይርዎ ይረኽቦ። ስለዚ፣ ኣነ ምስ ተኸስተ ከዕልል ከለኹ ተኸስተ ከም መራሕየይ፣ ኣነ ምስ ኣፈወርቂ ከዕልል ከለኹ ከም ሓወይ ስለ ዝኾነ፣ ኣብ ጸቢብ ጸጥታዊ ጉዳያት ንጡፍ ስራሓት ክንሰርሕ ክኢልና። ኦኬ። ኣርባዕተ ዝኾኑ ሰባት ሰሚኻ፣ ቀጻልነት ናይታ ማሕበራዊ ሽማግለ ኣብ ኣስመራ፣ እዞም ዝሰመኻዮም ኣርባዕተ ሰባት ጥራይ ድዮም ወይስ ካብኡ ንኔው ካልኦት ነይሮም? ሕጂ ማሕበራዊ ሽማግለ ኣይኮንኩን ሰምየ። እዚኦም ነቶም ጠርነፍቲ፣ ነቲ ዳግመ ስርርዕ ዝተገብረ ኣብ ውሽጢ ከተማ ብመንገዲ ጸጥታ ተኸስተ። ብመንገዲ ማሕበራዊ ሽማግለ ከኣ ስቲል ንሳ እውን ኣብ ትሕቲ ጸጥታ እያ፣ ብመንገዲ ኣፈወርቂ። ብማሕበር ሰራሕተኛታት ተጠርኒፎም ዝነበሩ ብመንገደይ። እዚኦም ሰለስቴና ምስ ዘምህረት ንራኸብ። ኣብ ነንሕድሕድና ከኣ ብቐሊሉ ንራኸብ ስለ ዝኾንና፣ ጸገማት ከይፈጠረልና፣ ነቲ ጸጥታዊን ክሳያትን ገለታትን ምቹእ ጌርናዮ ማለት እዩ። ስለዚ ኣብቲ ናይ ማሕበራዊ ሽማግለ ግን መታን ከይደናገረኩም፣ እቶም ማሕበራዊ ሽማግለ ሸውዓተ እዮም ነይሮም። ኣብቶም ናይቶም ሸውዓተ ቁሩብ እንታይ ነይሩ? ኣብ እቲ ርኽክባት ኩሎም መብዛሕትኦም፣ ኩሎም ዳርጋ መምሃራን ነይሮም። ኣቦ መንበሮም ኣፈወርቂ መሓሪ፣ ካብቶም ኣባላት ከኣ ስዉእ ተስፋ መስቀል ስብሓት ለኣብ፣ መምህር ሃይለ፣ መምህር ኣብ ክስተ ዘሎ ሕጂ ማለት እዩ፣ ኣብ ሽወደን፣ ረሲዐ ኣለኹ ሽሙ ሕጂ ንግዜኡ፣ ኣጸቢቐ ግን ከይገብሮ እየ። ኣብርሃም ኣሚነ ዶ ኸውን? ኣብርሃም ኣሚነ ዶ ኸውን? ላ፣ ላ፣ ኣብ ሽወደን ዘሎ ሕጂ እየ ዝብል ዘለኹ። ኦኬ። ያ። ሕጂ እዚኣቶም፣ እዚ መምህር ዘርኣይ፣ ሕጂ ኣብ ኣትላንታ ዘሎ ዘርኣይ ወልዳይ፣ እሱ እውን ኣባል ማሕበራዊ ሽማግለ ነይሩ። ሙሴ ዳኘው ሕጂ ኣብ ስታቫንገር ዘሎ ኣብ ማሕበራዊ ሽማግለ ነይሩ ማለት እዩ። እዚኣቶም ብቐጥታ ርኽክባት ነንሕድሕዶም ነይርዎም ማለት እዩ። ዜሮም ከዓ ብኣፈወርቂ ይምርሑ፣ ብኣፈወርቂ እቲ ርኽክባት ገይሮም፣ ኣፈወርቂ ከዓ ምስ ዘምህረት ይኸይድ ነይሩ ማለት እዩ። ስለዚ ምችእቲ ነይራ ክሳብ 78 ፍርቂ ማለት እዩ። ኣብታ ናይ ኣቐዲማ ዝነበርኩ ኣብቲ ናይ 78 ብመጀመርያ፣ መስፍን ከምቲ ኣቐድም ኢለ ዝተገልጸ ንተስፋ መስቀል ስለ ዘጥቅዖ፣ ተስፋ መስቀል ኣብ ተኣሲሩ ኣብ ቤት ማእሰርቲ ናይ ብነብሱ ክቕተል ክገብር ፈቲኑ ኣይተኻእለን። ሒዞም ቀልጢፎም ድሕሪኡ፣ ኣብ ሰምበል ጸኒሑ ምስቶም ናይ ሰምበል ዝበልናዮም እቶም 18 ምስኦም ከም ዝቆንጸልዋ ሓቢረ ነይረ ማለት እዩ። ኣብታ እዋን እቲኣ፣ ተነጊሩ ፈሊጦም ስለ ዝነበሩ በዓል ተስፋ መስቀል፣ ስዉእ ተስፋ መስቀል ነፈወርቂ መሓሪ ከረክቦ እተን ስርዒታት ኣብ ንእሽተይ ወረቐት ጠቓሊሉ ንእሽተይ ይረኸሉ ኣብ እቲ ድሕሪ ናይ ኤዱኬሽን ተራኺቦም ካልኦት መምሃራን ከኣ ነይሮም ካብቲ ናይ ኤዱኬሽን ዝወጹ ኩነታት ነጊሩ ኣረክብ ከብሎ እዛ ወረቐት ከም ሰላምታ ገይሩ ዓፋኝ መጺኦም ደው በል ኢሎሞ ማለት እዩ። ስለዚ ንተስፋ መስቀል ወሲዶሞ ነፈወርቂ ሂድ ኢሎሞ ማለት እዩ። ኣርሒቖሞ። እጃ ፈርቂ ኣንጎሎ ነይራ ኣብኣ ጥውይ ኢሉ ናይ መስፍን ፈሊጦማ ስለ ዝጸንሐ ማለት እዩ። መስፍን ኣብታ ማኪና ስለ ዝጸንሐ እቲ ኺድ ዝበልኩሞ እኮ እሱ እውን ምስኦም እዩ ኢሉ ማለት እዩ። ስለዚ ናብ ኣፈወርቂ ጠመተ ተገይሩ ማለት እዩ። ሽዑ ንምድላይ ኣፈወርቂ ኣትዮም ኣብ ውሽጢ ገለ ሰዓታት ገዛና ከይዶም ማለት እዩ። ኣይረኸብዎን። ኣነ ሽዑ ካልእ ሄደ ኣለኹ። ናባይ መጺኡ ምሳይ ሓዲሩ ክልተ ሰለስተ ኣባላት ኣብታ ክሳይ ነይሮም። ነዚኦም ቀልጢፍና ናይ ምእላዮም ካብቲ ጸጥታ፣ ሓደገኛ ጸጥታዊ ሸነኻት ወንትድ ስለ ዝነበሩ፣ ኣብቲ ካልእ ምስ ክስታይ ከተሓሕዞ እየ። እዚኦም ወጺኦም። ስለዚ እታ ማሕበራዊ ሽማግሌ ክትሸራረፍ ጀሚራ ካብ ሸዓ። ስለዚ በዚ እቲ ቀጻልነት ናይታ ሽማግለ ዘድሊ ነይሩ ማለት እዩ። እወ፣ እታ ቀዳመይቲ ብጽቡቕ ትኸይድ ነይራ፣ ኣብ ፍርቂ 78 ግን ጸገማት እናተጓነፋ ከይዳ ማለት እዩ። እቶም ናይ ሰራሕተኛታት ጽቡቕ ነይሮም፣ ዝያዳ ግን ኣብቲ ጸጥታ፣ ናይ ጸጥታ ብመንገዲ ተገብራይ ገለ ዝተግል ዝነበረ ግን ምቹእ ነይሩ ማለት እዩ። ስለዚ ኣነ ክልተ ኣባልነት ነይሩኒ፣ ምስቶም ናይ ኤፒ ብጾተይ ዘድሊ ነገራት እገብር ነይረ ማለት እዩ። በቲ ሓደ ወገን ከዓ ምስ ናይ ማሕበር ሰራሕተኛታት ከዓ ይራኸብ ነይረ ማለት እዩ። ስለዚ ኣብዚ፣ እቲ ዳግመ ስርርዕ ኣጽቢብና፣ ንናይ ኣጋጣሚ ከዓ ብጽበት ክንራኸበሉ ንኽእል ስለ ዝነበረ ኣየሸግርን እዩ። ነንሕድሕድና ክንራኸብ፣ ብፍላይ እቶም ኣብ ኤፒድ ዝነበርና ብሓንሳእ ስለ ዘለና እቲ ስራሕ፣ ሙሉእ ዕላልናን ገለናን ገለን እሱ እዩ። ዘራኽብ የብልና፣ ብጉጅለ መልክዕ ዶ ንገለ ክንራኸብ ዶ ከምዚ ንተኣከብ ዶ ዝበሃል የለን። እቲ ቤት ጽሕፈት ዝኾነ ነገር ንጥቀመሉ ማለት እዩ። ስለዚ ካብዚ ዳግመ ስርርዕ እዚ፣ ብዙሕ ንጸጥታዊ ሸነኻትን፣ ጽፉፍ ስራሓት ክንሰርሕን ሓጊዙና። ክብሮም፣ ታሪኽካ ነዊሕ እንድዩ። በየን ጀሚርካ በየን ተዓጾ ከማን ኣየሸግረኒ እዩ። ምኽንያቱ ኢንፎርሜሽናት ትረኽቦ ዘሎ ካብ ህዝቢ ብዙሕ ዝተፈላለየ እዩ። ኣብ ሓደ ግዜ ብናይ ኢትዮጵያ ትእዛዝ ኣብ ምምስራት ማሕበር ሓረስቶት ተኻፊልካ ነይርካ፣ ሓቀይ ድየ? ኣብ ምምስራት ናይ ማሕበር ሓረስቶት ኣይኮንኩን ተሳቲፈ። ሕርሻ። እቲ ኣብ ኤርትራ ዝግበር ዝነበረ፣ ምቋም ማሕበራት በብዓዱ፣ ወኪል ናይ ደቡባዊ ሓማሴን ኮይነ ኣነ እየ ደቑሞ ነይረ። እሞ ናይ ሕርሻ ድዩ ነይሩ? እወ፣ ናይ ሕርሻ። እወ። ብመሰረት EPID ከይደ ከም ወኪል ናይ ሕርሻ ኮይነ፣ ምሳኣ ደሓን ሕራይ ከብርሃልካ። ድሕሪ 77 78፣ ከተማታት፣ ኣብ ከባቢ ኣስመራ ዝነበራ ወይ ከዓ እቲ ጠቕላልኡ ናይ ጀብሃን ናይ ሻዕብያን፣ ምስ ዝሰሓለ፣ ዕማማት ናይቶም፣ ናይ መንግስቲ ኢትዮጵያ፣ ናይ ደርጊ፣ ነተን ከተማታት ኣብ ትሕቲ ወንበዴታት ነይረን ዝብልዎ መንገዶም፣ ነዚኣተን ስርርዕ ምግባረን፣ ሓድሽ ስርርዕ፣ ጭቡጥ ናይ ኢትዮጵያ ኩነታት ገሊጽካ፣ ነዚኣተን በቢ ማሕበር ንምቋም ስለ ዝነበረ፣ እቲ ናብ ኢትዮጵያ ተኣዊጁ ዝነበረ መሬት ንሓራሲኡ፣ ብኡ መሰረት ህንጻ ሕጊ ተጠቒምና ማሕበራት ንምቋም ነይሩ ማለት እዩ። ስለዚ ኣነ እዛ ዕማም እዚኣ ኣለሃኒ ማለት እዩ። ኣብቲ ጉዳይ እቲ። ንሓንቲ ዓዲ ንኸይድ፣ ኣኼባ ንገብረላ። ኣኼባ ጌርና ብናቶም ድሌታትን ገለታትን ሸውዓተ ኣባላት ክመርጹ ንገብር። እዚ እቲ ትእዛዝ ናይ ደርጊ እዩ። እወ። ኦኬ። ሕጂ ኣብ ኢትዮጵያ፣ ኣብ ናይ ደርጊ ኣዋጅ ካብ 80 ሓረስቶት ዘይበዝሑ፣ ዘይውሕዱ፣ ካብ 80 ዘይውሕዱ ማሕበር ክቆሙ ኣለዎም። ናይ ሓደ ገበሬ ማሕበር ዝበሃል፣ ናይ ሓረስቶት ማሕበር ዝበሃል ማለት እዩ። ኣብ ኤርትራ ግን ካብ ኩሉ ኢትዮጵያ ወጻኢ እዩ ናይ ዓዳዊ ስርዒት ዘለና። ዛት ዘኹርዕ ነገራት እዩ። ዓዲ ክንብል ከለና ጭቃ ሹም ዘለዋን ዶባታ ንጹር ዝኾነትን እያ ዓዲ ኣብ ኤርትራ። ኣብ ካልእ ዓዲ ከምኡ ኣይኮነን። ንጽርቲ ትዕበ ትንኣስ። ዓዲ 50 ገባር ትኹን፣ ዓዲ 2000 ገባር ትኹን፣ ዶብ ኣለዋ፣ ጭቃ ሹም ኣለዋ። እዚኣ ዓዲ ትበሃል። ስለዚ ንሓና ጸገም ኣየምጸልናን ነይሩ። ኣብ ዓዲ ኣምሓራ ካልእ ቦታት ተኺድካ ግን ሓንቲ ኣብቲ ኣጉዶ ኣላ፣ ሓንቲ በቲ ኣላ፣ ሓንቲ በቲ ጎቦ ኣላ። ነዚኦም 80 ዝኾኑ ሰባት ኣኪብካ ኣብ ሓደ ትጥርንፎም። ከም ሓደ ማሕበር ከኣ ተቑሞም። ስለዚ ኣባና ግን ከምኡ ኣይነበረን። ስለዚ ካብ መገዲ ደቀምሓረ ነስመራ ገጽካ ክትኣቱ ከለኻ ንኢድ ጸጋም ዘሎ ገለገለ እውን ናይ የማን ነዋራ ወሲድና ኢና። ካብ ሰሓርቲ ማለት እየ ክሳብ ዓዲ ኣቁብ ዘለዋ ዓድታት ዝበዝሐ ጸጋማይ ዘሎ ደቡባዊ ሸነኽ ልዕሊ 30 ዝኾና ማሕበር ሓረስቶት ወይ ከዓ ብካልእ ኣዘራርባ ዓድታት ኣቑምና ማለት እዩ። ምቹእ ነይሩ፣ ጸገም ዝፈጥር ኣይኮነን ነይሩ። ኣብዚ ግን ሓደ ካብ ህዝቢ ድርጅት ሓደ ካድሬ ማለት እዩ፣ ሓንቲ ካብ ናይ ደቂ ኣንስትዮ፣ ናይ ህዝቢ ድርጅት ምክትል ናይ ጸጋ ልኡል ዝነበረ መርከብ ገብረ ዝበሃል፣ ህይወት ትበሃል ካብ ናይ ደቂ ኣንስትዮ፣ ወኪል ናይ ሽዑ ዝለኣኽ ማለት እዩ፣ ናይ ጋዜጣ ሕብረት፣ ናይ ሬድዮ ትግርኛ፣ ኣነ፣ ካልእ ኸዓ ናይቲ ከባቢ፣ ናይ ዞባ፣ ናይቲ ከባቢ ዘሎ ዓዲ ወተሃደራዊ ሓላፊን ፖለቲካዊ ካድርን ተኣኻኺብና ናብቲ ዓዲ ንኸይድ ማለት እዩ። ብፍሉይ መኪና፣ ብፍሉይ ሓለዋ ገለታት ንኸይድ። ስለዚ እዚ ሓደ ጉዳይ ነይሩ። መጀመርያ ከም መስሓቕ ንጥቀመሉ ነርና። ምኽንያቱ እቲ ዓዲ ምስ ከድና፣ እቲ ብኣ ዘሎ ሓላፊ ብንጹር ትሪኦ፣ እቲ ናይ ስልጣን ውድድር ባዕሉ ተዘይከፊትዋ ካልእ ሰብ ክኸፍተላ ነታ ኣኼባ ኣይመርጽን እዩ። ስለዚ እቲ ዓዲ ንእክብ፣ ኩሉ ምስ ተገብረ እቲ ኣኼባ ይጅመር ማለት እዩ። ሕጂ ኣብኡ ብዙሕ መስሓቕ ነይሩ፣ ዝዛረብዎ እንታይ ዓይነት እዩ? ምኽንያቱ ገሊኦም ፖለቲካ ዘይፈልጡ ግን ከም ወተሃደራዊ ሓለፍታት እንታይ እንታይ ይብሉ ብዙሕ ነይሩ። ኣብ መወዳእታ ንሳቶም ኩሎም እቲ ናይ ኢትዮጵያ ተጨባጭ ኩነታት ምስ ተዛረቡ፣ ኣነ ብመሰረት ናይታ ናይ መሬትና ሓራሲኡ ናይ ደርጊ ብኢፒ ዝተዋህበትኒ መምርሒ ናይ ሓረስቶት ምቋም ሸውዓተ ኣባላት ዘለዋ ማሕበር ሓረስቶት፣ መሪሕነት ማሕበር ሓረስቶት የቕውም ማለት እዩ። እቲ ዓዲ ይኾኑና ዝበሎም ይመርጹ፣ ብድሕሪኡ ከዓ ኣቦ ወንበር ናይቲ ማሕበር ከዓ ይመርጹ ማለት እዩ። እዚኣ ወዲእና ንኸይድ። መብዛሕትኡ ግዜ እዚ ኣኼባታት እዚ ከምዚ ኣብ በዓላት እዩ ዝግበር። ምኽንያቱ ኩሉ እቲ ዓዲ ኣብ ሕርሻ ዘይዋፈረሉ ግዜ ንገብር ነርና። ስለዚ ኣብቲ መጀመርያ ብዙሕ ቁም ነገር ዘለዎ ኮይኑ ይረኣየናን። ኣብ ዕላል ግን ሓደ ግዜ ጸጋ ዮሃንስ፣ ዘምህረት፣ ኣነ ገለታት ከለና የዕልሎም ነይረ ብዛዕባ እቲ ውዕሎ፣ እቲ ዝነበረ መስሓቕ፣ እንታይ ብሉኒ ሕጂ ጽቡቕ ገይሮም ሰምዕዎ፣ ሰምዕዎ፣ ናይ ሰለስተ፣ ኣርባዕተ ዓድታት ምስ ሰምዑ ሓደ መደብ የውጽኡ። እዚ ስርዓት እዚ ሲ በዚ ትኸዶ ዘለኻን በዚ ትነግረና ዘለኻን ሲ ንጥቕምና ዝውዕል ክኸውን ኣለዎ ይብሉኒ ማለት እዩ። ከመይ ዘመረት ሕጂ ሕጽር ዝበለ ነገር የምጽእ። እዚኦም ኩሎም ኩነታቶም ተገንዚብካ ናታቶም ኩነታት ሪፖርት ትገብር ናባና። በዓል መን እዮም ተመሪጾም ኣብቲ ዓዲ? እቲ ድምፂ ከመይ ነይሩ? ተቐባልነት ኣለዎም ድዩ? ኢልካ ኮመንት ሂብካ ትበልና። ማለት እዩ። ስለዚ እቲ ናይ ኤፒድ ስራሓት ከም ኮፒ ንጀብሃ ወሃባ ማለት እዩ። ኦኬ፣ ኣብ ኤፒድ ኣይበጻሕናን ዘለና፣ መጻኢና ናታ ስራሓት ኣሎ። እወ፣ እታ ናይ ባሕሪ ሓረስቶት ስለ ዘይወሰድና። ሕጂ ብኸምዚ እናገበርና ነቲ ናይ ኩለን ዓድታት ልዕሊ 30 ዘቆምናየን ማሕበራት ብምሉእ እቲ ጸብጻብ ኣስማት ናይ ዝተመርጹ ገለታት እናገበርና ከነሕልፍ ጀሚርና ማለት እዩ። እዚ ኣብዚ ሓደ ነገር ነይሩ። እቲ ምሕላፍ ንምንታይ ኢና ተጠቒምናሉ? ኣብቲ ዓዲ ሓደ ነገር ይውሰን። በቶም መሪሕነት ማሕበር ንዕኡ ዝቃወሙ ናይ ግድን እዩ፣ ባህርያዊ እዩ እቲ ክስያት ገለ ዘይቅበልዎ ኣለዉ። ሕጂ እቶም ዘይቅበልዎ ሓቂ ድዮም ክዛረቡ ዋላ ብንዕኦም ብዝጥዕሞም ድዩ ንጀብሃ ከይዶም ይኸሱ። በዓል ክስቶ ከምዚ ከምዚ ገይሮምና፣ ምስ ናይ ደርጊ ተመሻጢሮም ከምዚ ገይሮምና ኢሎም ብናቶም ቃንዮም ኢንፎርም ይገብሩ። እቲ ንስኻትኩም ዝሃብኩሞ ውሳነ ንምግምጣል ድዩ? ኣብ ገድሊ ከይዶም? እወ፣ እሳቶም ሕጂ ኣብቲ ዓዶም ዘለዉ ጎንፂ እንድዮም እቶም ደቂ ዓዲ። ስለዚ ጸጥታ ቤት ጽሕፈት ሓበላ፣ ዋ ሓበላ፣ ዋላ ቅድም ጻዕዳ ዳሕራይ ሓበላ፣ ዝኾነ ነገር ናይ ሓረስቶት ጉዳይ ክመጾም ከሎ ክሲ ንክልተ ቀነ ወይ ንሰሙን የቋጽርዎ። ሽዑ ንሽዑ ይዛረቡን እዮም። ኦኬ፣ ካልእ ስራሕ ስለ ዘለና፣ ዝመጽእ ዘሎ መዓልቲ ድሕሪ ክንዲ መዓልቲ ክትመጽእ ዶ ትኽእል ኢኻ ብልዎም። ወይ ክልተ ሰለስተ ሰሙን ተመጺኦም ከምኡ ብልዎም፣ ሃራ ኢሎም ቆጸራ ገይሮምሎም ከዱ ማለት እዩ። ድሕሪኡ ብቐጥታ ንዓና ይሕብሩና ማለት እዩ። ከምዚ ከምዚ ዝበለ ዓዲ፣ ከምዚ ከምዚ ዝበለ ዓዲ ከምዚ ኢሎም ኣለዉ፣ ከመይ እዮም ይብሉና። ንሕና እታ ሓቀኛ ስእሊ ንገልጸሎም ማለት እዩ። ስለዚ ንሶም ምስ መጹ ዝርዝር ኣቢሎም ከኣ ጸጥታ ቤት ጽሕፈት ከኣ ከም ዛብኣ ዝወዓሉ ብዝርዝር ኣንጺፎም ከኣ ይሕብርዎም ማለት እዩ። ስለዚ ዝስንብዱ እቶም ክኸሱ ዝመጹ። ሕጂ እንታይ ጠቒምና? ኣብ ነንሕድሕዱ እቲ ህዝቢ ከይሰሓሓብ፣ እዚኦም ናይ ደርጊ እዮም፣ እዚኦም ናይ ጀብሃ እዮም ኢሎም ከይጠቃቅዑ፣ እቲኦም ክዝሕሉ፣ እቲኦም ከኣ ተኸሲስና ኢሎም ኣብ ደይክሳዮም ከይኣትዉ፣ ዓብዪ ናይ ሓባር ናይ ምስራሕ ክሳብ ፈጢርና ማለት እዩ። ስለዚ ናይ ኩለን ዓድታት ጸጥታዊ ሸነኻተን ኣብ ትሕቲ ቁጽጽር ክሳይ ገርናዮ ማለት እዩ። ኦኬ። ተጠቒምና ኣሎ። ኣነ ንዓይ ዘገርመኒ ዘሎ ኣብቲ ከተማታት ሰምዮ ዘለኻ ላንድ ሮቨር ናይ ኢፒድ እሞ ናይ ደርጊ ልኡኽ ኮንካ ናብኡ ዞን ክትብል ክርእዩኻ ከለዉ እቶም ህዝቢ ብድሕሪኡ መጺእኻ ከኣ ብዛዕባ ናይ ገድሊ ጉዳይ ክትዛረቦም ከለኻ ብኸመይ ዓይኒ ይርእዩኻ ነይሮም? ሕጂ እታ ኣብታ ናይ ንጽር ክሕብረካ ኣብታ ናይ ቶዮታ፣ ናይ ስራሕ ቶዮታ እያ። እወ። ኦኬ፣ ኣነ ኣይኮንኩን ዝሕዛ። ኣውቲስታ ኣለዋ፣ ገለታት ኣለዋ፣ ዝያዳ ትሕቲ ቁጽጽር ናይ ኮኦርዲኔተር ናይ ተወልደ እያ፣ ናይ ተኸስተ እያ። ግን መብዛሕትኡ ግዜ እቲ ልኡኻት፣ ንኣብነት ኣብ ኣስመራ እንተልያ፣ ኣብ 77 ሕጂ ኣስመራ እንዲና ክንዛረብ፣ ኣገዳሲ ነገራት ገለታት ተበጻጽሕ ማለት እዩ። ንጡፍ ገለታት ገለ ነገር ተበጻጽሕ መልእኽቲ። ምስኡ ክተሓሓዘ ዝደልዮ ነዚ ነገር እዚ መታን ክንጸረለይ፣ ኣብ ኣስመራ ሽዱሽተ ኣባላት ኣብታ ኤፒድ ነርና። ሽዱሽተ ኣባላት። ሽዱሽተና ብህይወት ኣለና። ሽዱሽተና ብህይወት ስለ ዘለና፣ ክልተ ሰለስተ እንተ ዝሳተፉ ብጣዕሚ ጽቡቕ ምኾነ ነይሩ። ሓደ፣ ተኸስተ ገብራይ ባዕሉ፣ ተወልደ ሃብቴ ካብ ፊንላንድ፣ ኣሎ ሕጂ ፊንላንድ ኣሎ። ገብረ መድህን ሃብቴ ኣብ ሳን ፍራንሲስኮ ኣሎ፣ ክልቲኦም ኣሕዋት እዮም። ዳዊት ኣብርሃ ኣብ ቶሮንቶ ኣሎ። ተኽለማርያም ስባህቱ ብኣምሆይ ኣብ ጅቡቲ ኢለዮ ነይረ፣ ቅድሚ ገለ ዓመታት ኣብ ጅቡቲ ከም ዝነበረ እየ ዝፈልጥ ነይረ። ሕጂ ግን ኣብ ኬንያ ከም ዘሎ መእረምቲ ክገብረላ ይፈቱ። ኣብ ኬንያ እዩ ዘሎ ኢሎምኒ። እዚኦም ሽዱሽቴና ኣብ ኤፒድ ከለና እቲ ስራሕ እንታይ ንገብር? ካብ ሶኒ ክሳብ ዓርቢ ዘሎ ስራሓት ሽፋን እናገበርና ኣብ ዘድሊ ገለታት ንኸይድ ማለት እዩ። ቀዳምን ሰንበትን ግን ፍሉይ ስራሓት ኣብቲ ማእከል ቤት ጽሕፈት ዱፕሊኬት እናገበርና መጽሔታት ወይ ሊፍሌት ዝድረ ኣስመራ ክንገብር ቀዳም ሰንበት ንውዕል ማለት እዩ። ስለዚ ካብዚ ብኣምሆይ ዝዘራረብኮ ገለ ስቴሽነሪ ምስ ፔንስል ድዩ ወረቐት ድዩ ገለ ድኸውን ድዩ ብምልኡ ካብቲ ናይ ኤፒድ መንቀሳቐሲ ወዲእና ጌርና ንሰርሕ ማለት እዩ። ቀዳምን ሰንበትን ካብ ሰዓት 10 ወይ ካብ ሰዓት 11 ክሳብ ሰዓት 4 ዘሎ ምሸት ንሓትም። ገለ ስቴፕል ዝገብር፣ ገለ ዝሓትም፣ ገለ እናዓፀፈ ኣብ ፖስጣ ዘእቱ፣ ብመሰረት ቁፅሪ ከዓ ኣብ ነናቱ 20 ኣብ ሓንቲ ንእሽተይ ፖስታ፣ 30 ኣብ ሓንቲ ጉዳይ እናገበርና ነቐምጥ። ምሸት ብምልእታ ሰንበት ነታ ገዛ ነፀራርያ ማለት እዩ። ሓንቲ ወረቐት ክትርከብ ከም ዘይትኽእል ሶኒ ከም ሰብና ስራሕ ንጅምር ማለት እዩ። ሓደ፣ ስለዚ ኣብቲ እዋንቲ፣ ብመጀመርያ እቲ ገድሊ ህዝቢ ኤርትራ፣ ንኩልና ይሕይለና ስለ ዝነበረ፣ ንሰራዊትን ካልእ ጉዳይ ኢሉ ስለ ዝተሓትመ ከዓ ንውሽጣዊ ስርዒት ንኩሉ ሸነኻቱ ዘይጥዕም ሓደ እቲ ቋንቋ ዝጥቀመሉ፣ ገድሊ ህዝቢ ማለት እዩ፣ ይኸብድ። ብኻልኣይ እቲ ሳይዝ ናይቲ ገድሊ ህዝቢ እውን ኣይጥዕምን። ስለዚ ንኣሽቱ ዲሞክራስያ ዝብላ ካብቲ ናይ ቀደም ናይ ጀብሃ ዝመስላ ገስገስ ዝብል ውስን ግዜ፣ ከም ሕሉፍ፣ ከም፣ I mean፣ መባእታዊ መምሃሪ ንሓደስቲ ኣብ ውሽጢ ሳይ ዘለውን፣ ስርዓትን ይሕተም ነይሩ። መጀመርያ ኮፍ ኣብ ምባል ከሎ ኣፈወርቂ እዩ ዘዳልዎ ነይሩ። ድሕሪኡ ዘመታት እውን ኣትይዎ ነቲ ጉዳይ ማለት እዩ። ብዓብዩ ኣብ ሪፍለክስ ምስ ኩነታት እንዳገበርካ፣ ሓርነት ትብል፣ ኣብ ምጥቕላል ሓርነት ትብል ሓንቲ ጽሕፍቲ ኣብ ኣስመራ ብቐጻሊ ሊበሬሽን ከዓ ጽሕፍቲ ኢላ ከዓ፣ ብእንግሊዝ ከዓ ዘምህረት ዘዳልወን ነይሩ። ነዚአን ኣብ ዘዝመጻሉ ግዜ፣ ካብቶም ናይ ነቲ ጉዳይ ዝተመደቡ ታይፕ ዝገብሩ ካብኦም ተቐቢልና ንሓትም። እዞም ሽዱሽተና እዚኦም እሱ እዩ ስራሕና ነይሩ ማለት ቀደም ሰንበት። ኦኬ። ንድሕሪት ክትዝክሮ ከለኻ ሰለስተና፣ ሰለስተ ምርዕዋት፣ ሰለስተ ዘይምርዕዋት ኢና ነይርና። እቲ ዝገርመካ እቶም፣ ተጋደልቲ ዘምህረትን ጸጋይ ዮሃንስን፣ ዋ፣ ንስኻትኩም ስም ስድራ ዋዕሉ ሎሚ በቶም ዘለዉ ገይርኩም ጥራይ እቶም ሰለስተ ስርሕዎ ኣይብሉና። እቶም ዘይተመርዓዉ ከዓ ንስኻትኩም ገዛ ዋዕሉ ሎም መዓልቲ እንተወሓደ ምስ ኣንስትኹም ከም ዝግበሩ ኣይብሉናን። ዋላ እኳ ዓበይቲ ጸገማት፣ ማሕበራዊ ጸገማት እንተዘይተጓነፈና፣ ገለ፣ ምኹርያት ኣይተሳእነን። ስለዚ ኣይርዳእናን ነይሩ። ብኻልእ ኣዘራርባ ከይተፈለጠና ከዓ ካብቲ ማሕበራዊ ህይወት ወፂና። ከምቲ ኣንተ ዝበልካ ኢኻ፣ እንዳ ስዋ ዝበሃል የለን። እንዳ ስዋ ዝበሃል ኣይንኸይድን። ኣብ ባር ኣይነምስን። ኪዳነ ሓጎስ ጥራይ ዝፈልጣ ነይሩ፣ እታ እንዳ ስዋ መንደፈራ። ሕጂ እዚታት ስለ ዝኾነ ንሕና፣ ከይተፈለጠና እውን ካብቲ ማሕበራዊ ህይወት ናይቲ ኤርትራዊ ሕብረተሰብ ተነፂልና እንዳ ጥምቀት ኣይንኸይድን። Exactly. መርዓ ዘይንፈልጦ ጌና ኣይንኸይድን። Correct, ስለዚ yeah. እዚ ነይሩ ስራሓትና ማለት እዩ። ሓደ፣ Okay. ካልእ እዞም ሽዱሽተ፣ ኣብታ እዋን እቲ ኣብ ኣስመራ ስለ ዝነበርና ኣብ ዓበይቲ ጉዳያት ከዓ ንሳተፍ። ንኣብነት ጸጥታዊ ስራሓትን እንታይ ንገብር፣ ሓደ እዋን፣ ሓደ ፍርቂ ሚልዮን ነይሩ ኣብ ኣብዚኣ ሓንሳእ ሕጂ ጠጠው ከብለካ እየ፣ ናይ ዕረፍቲ ግዜ ኣኺላ እያ። ሓዛ እዛ ቶፒክ ኣብኣ ኢና ክንምለስ። ኦኬ። ሕጂ ግን ዕድል ንሰማዕቲ እዋን ክንህብ ኢና። ብመጀመርያ ሓፍትና፣ ረዛን ኣርኣያ ደዊላ ነይራ። ስዉእ ኣማኑኤል ዝተባህለ ሽም ኣቦኡ ኣማኑኤል ተወልደ ምዃኑ ሓቢራ ንኹላና የቐንየለይ ትብል ኣላ። መእረምታ ብናተይ ሸነኽ ዝሓለፈ ሰሙን ንፍረወይኒ ኣሰፋ ተጋዳሊት ኢለ ብምጽውዐይ፣ ኣነ ንፍረወይኒ ካብ 10 ዓመት ንላዕሊ እየ ዝፈልጣ ብኣካል ኮነ ብቴሌፎን። እንተኾነ ግን ሰብኣያ ደኣ እዩ ወዲ ገራቱ ኣረፋይነ ተጋዳላይ ነይሩ እምበር እሳ ከም ዘይነበረት ሓቢሮምኒ። ኣነ ክሳዕ ለይተሎም ከም ተጋዳሊት ናህና ገይረ ዝሓስባ ነይረ። ሕጂ ኣብ ሕቶን ርእይቶን ክንኣቱ ኢና። እቶም ሕቶን ርእይቶን ዘእትወኩም ዘለኹ ኣብዘን ሕጂ ተዘሪበን ዘለዋ ደጊመ ክደግመልኩም እንተኾይነ፣ ዳግመ ስርዕ ናይ 1977 ቀጻልነት ናይ ማሕበራዊ ሽማግለ ዘን ተዘርበን ይዛረብ ዘለኹ ሕጂ፣ ናይ ኢፒድ ዓብዪ ጉዳያት፣ ክብሮም ሓውና ዝተኸፈሎ ኣብዚታት ኣተኪርኩም እንተደዊልኩም ነቲ ታሪኽና እውን ከዕብዮ ይኽእል። ኣብ ላይን ዘለኻ መን ክብል? ሃሎ፣ ኣብ ላይን ኣእትየካ ዘለኹ? ኣለኹ ዶ? እወ። ስማዕ፣ ኦኬ፣ ጽቡቕ። መጀመርያ፣ ሽመይ ሓደራ ስላምታ እበሃል። መን ትበሃል? ካብ ኣየርላንድ እዩ። ሓደራ ስላምታ እዩ ዝበሃል። ካብ ኣየርላንድ እዩ ዘለዉ። ኦኬ፣ ኣብዛ ጉዳይ ናይ ሎሚ ዲኻ ትዛረብ ደሊኻ? እዋ፣ ካልእ ኸ ልወባ ካልእ ወጻኢ ቶፒክ ኣይክንዛረብን ኢና። ኣብዘን ሕጂ ዝዛረበለን ዘሎ ተኾይኑ ጽቡቕ እዩ። ኖ፣ ኣብቲ ናይ መንደፈራ ኣብቲ ክብሎ ዝጸንሐ ክዛረብ ሓሲበ ነይረ እሞ ደሓን፣ ናተይ እውን ለወባ ስለ ዘለሃንስ፣ ኣብ መወዳእታ እውን ተመሊሰ ክድውል ይሓይሽ መስለኒ። ኦኬ። ደሓን መሕለፈኒ። ኦራይት፣ ታንክ ዩ። ኣብ ላይን ዘለኻ መን ክብል? መጀመርያ ኣብ ላይን እትየክያ ዘለኹ ኮምፒውተርካ ሚዩት ግበሮ ፕሊስ። ኦኬ፣ መን ክብል? ኣብ ላይን እትየካ ዘለኹ ፕሊስ። ኣብ ላይን እትየካ ዘለኹ። ኦኬ፣ ኦንላይን፣ ኣብ ላይን እትየካ ዘለኹ መን ክብል? ኣነ ሓይላ። መርሓባ ሓይላ። ኦኬ፣ ትሰምዕ ጸኒሕካ እንተኾይንካ ኣብዘን ሕጂ ኣተኩርናሉ ዘለና ኣሎ። ካብ ቶፒክ ወጻኢ ንዓኻ ሰላም ክብለካ። ደሓን። እወ፣ ደሓን ኣብቲ ቁም ነገር ክንኣቱ። ሰሚዐዮ፣ ሰሚዐካ ኣለኹ እውን። ያ፣ እቲ ግቡእ እውን ከምኡ እንድዩ። ኣብታ ናይ ስርርዕ፣ ኢኻ ሓቶ፣ ኣብዛ ናይ ኦኬ፣ ጎ ኣሄድ። ስርርዕ ዝበላ ኣብኣ ነይራ እታ ሕቶይ። እቲ ስርርዕ ሲ ኣብቲ ናይ ማሕበር ሰራሕተኛ ጥራይ ድዩ ዋላ እቲ ብምሉእ ናይ ከተማ ስርርዓት? ምኽንያቱ እቲ ናይ በዓል ሕድራይ ዝነበርዎ ገለ እንዳበለ፣ ኣም ሶሪ፣ እንዳበለ ዝብል ዘለኹ፣ እንዳበልካ ማለት እየ፣ ክብሮም፣ ንዓኻ እየ። ምስ ቅጥዒ ጸጥታ ርኽክብ ስለ ዝነበሮ እዩ። እወ። ዝኾነ ኮይኑ፣ እወ። እወ። ሕጂ እቲ ስርርዕ ሲ፣ እቲ ናይ ከተማ ብምሉኡ ድዩ? ምኽንያቱ ንዘምህረትን ጸጋይ ዮሃንስ እውን ዘኪርካ እንዲኻ፣ ዋላ እታ ናይ ሰራሕተኛታት ጥራይ እያ? ኦኬ፣ ተረዲኣትካ ድያ ክብሮም? ተረዲኣትኒ። ኦኬ፣ ታንክ ዩ። ሹር፣ የቐንየለይ። ኣይላ፣ ያ። እቲ ስርርዕ ናይ ብምሉኡ ናይ ኣብ ከተማ ኣስመራ ዝነበረ ናይ ሰራሕተኛኡ ይኹን ኣይጸጥቱ እዩ። ኦራይት። ታንክ ዩ። ኣብ ላይን ዘለኻ መን ክብል? To accept this White Connect call. ኣብ ላይን ዘለኻ ፕሊስ። ኦኬ። ኣብ ላይን ኣቲኻ ዘለኻ መን ክብል? ኣብ ቴድሮስ ካብ ቶሮንቶ ድውል ዘለኹ ናብ ከመይ ቀኒኻ? ጽቡቕ፣ ከመይ ትኸውን? ኣብዚ ቶፒክ ናይ ሎሚ ዲኻ ትድውል ዘለኻ ቴድሮስ? ክብሮም መሓሪ፣ ኣቤት? ኣብዛ ናይ ሎሚ ቶፒክ ዲኻ ትዛረብ ዘለኻ ሕቶኻ? ኖ፣ መእረምታ ክበካ ኣብቲ ናይ ላስት ዊክ ኢለ ንዓይ መእረምታ ክትበን ደሊኻ? ክብሮም፣ ኣቤት? ንዓይ ድዩ መእረምታ? ኣይኮነን፣ ነዚ ሕራይ፣ ጎ ኣሄድ። ክብሮም ሰምዓኒ ስለ ዘሎ፣ እቲ ብቐዳማይ ናይ ጸጋ ልኡል ተቐቲሉሉ ቦታ ዝብሎ ነበረ መስሎ፣ ኣብ ፎርማዮ፣ ኣብ ቅርተኛ 3፣ ቅርተኛ 4 ሰሙን ኢለ እሞ፣ እወ። ደሓን ኣብ ካልእ ክሓትት ሓሲበ ነይረ እሞ፣ ጸኒሓ ክትብል። ኦኬ፣ ስለዚ እቲ ሓበሬታኻሲ ከመይ እያ ዘላ? ቅርተኛ 3፣ ጥቓ እንዳ ኢማን ናብ ጎልፎ። ኦኬ፣ ተረዲኣትካ ድያ ክብሮም? ተረዲኣትኒ። ኦኬ፣ ታንክ ዩ ቴድሮስ። ኖ ፕሮብለም። ኦራይት። ሕቶይ ተረዲእኒ ዘሎ። ኦኬ፣ ንሳ እያ እታ መእረምታ እያ መስለኒ እታ ነገር ዘላ። ኣነ እውን እታ ሕቶይ ተረዳእትንን። ዝኾነ ኮይኑ እንድሕር ኤላቦሬት ገብራ ትደሊ ኮይንካ፣ ጎ ኣሄድ፣ ተዘየሎ ግን። እወ፣ እንታይ ኢለ ነይረ? ኣብ 4 ኢለ ነይረ ማለት እዩ። እወ። እቲ ጉዳይ እውን ምስ ሙሴ ሕራይ ኣብታቱ ክቕድር ኣይክእልን። ግን ገዛውቲ ኣይኮነን። እንዳ ሙሴ ዳኘው ኢለ ነይረ፣ ገሊጸ ነይረ። ንሱ ድሒሩ ኣብቲ ሓደ ኣቦ ወንበር ናይ ኣቲ ካብቶም ማሕበራዊ ሽማግለ እዩ። ድሒሩ ስሩዕ ተጋዳላይ ካብ ዝኾነ እዩ። ኣብ ጀብሃ ዘፍረየቶም ስሩዓት ተጋደልቲ ኦኬ። ሓደ እዩ። ስለዚ እዚ ሳረንገር ስለ ዘሎ ኣብ ዝኣትወሉ ግዜ እውን ብዝበለጸ ክዘራረበሉ ስለ ዝኽእል ብዙሕ ዘጸግም ኣይኮነን። እንተ ደኣ ክፍተኛ 3 ኮይኑ ከዓ ብዙሕ ክሳይ ዝገብር ኣይኮነን። ኦኬ። ኣብ ላይን እትየካ ዘለኹ መን ክብል? ኣነ ሕድራይ። መርሓባ። ከመይ ቀኒኹም? ድምፅኻ ትሕት ኢሉ እምበር ጽቡቕ ኣለና። ኦኬ፣ ኣነ ቀንዲ እቲ ክብሮም፣ እንኳዕ ቃልካ ሰማዕና። ብጣዕሚ ጽቡቕ ታሪኽ ትነግር ኣለኻ። እቲ ንኹሉ ሰብ ክሕብሮ ዝደሊ ስኒ፣ ክብሮም ይገልጾ ኣሎ ምግላጽ፣ ግን ካብ ቅድም፣ ካብ 74፣ 75፣ እቲ በብንበይኑ ዝነበረ ኣሰራርዓ እንዳጸበበ ኣብ ግዜና ምስ ኮነ፣ ከማን እቲ ሓሙሽተ ነበረ ናብ ሰለስተ ጌርና፣ ምክንያቱ በብሓሙሽተ ዝተኣከቡ ዝእሰሩሉ ዝነበሩ ግዜ ነይሩ። ከምዚ ናይ ቀደም በብሸውዓተ ዝተኣከቡ ዝእሰሩ ነበሩ። እንዳጸፈፈ፣ እንዳጸፈፈ ክኸይድ ከሎ ግን ከምቲ ክብሮም ዓንተይ ዝበሎ ዕንቅፋታት ናይ ብኢድ ወነኖም ዝኣትዉ ካብ ሓይልታት ዘይርዳእካ፣ ተጋደልቲ ድዮም፣ ሰሊሞም ድዮም፣ ዘይርዳእካ ከምኡ ጎነጽ የብል ነይሩ። ብድሕሬና እውን እንዳጸፈፈ፣ እንዳጸፈፈ፣ እዚ በዓል ክብሮም ዝነበሮ ኣጸቢቑ ጸፊፉ ከሎ፣ እታ መጥቃዕቲ ናብታ ተመሓዳድሪ ማሕበራዊ ሽማግለ ንሱ ኣጸቢቑ ተሃስዩ እምበረይ፣ እቲ ኣገባብ ጽቡቕ እዩ ነይሩ። እዚ በዓል ክብሮም ዝነበሮ ተጋደልቲ፣ እዚ ኤፒ ዝበሃል ስራሕ እንድዒ፣ እቲ ስራሕ ናይ ስርሖም እዩ እምበረይ ናይ ጀብሃ መደበር እዩ ነይሩ። ዋላ ንኣዲስ ኣበባ ክንልእኮ ዘለና ሓደ ሓደ ዓበይቲ ነገራት ታሽገዋል ተጻሒፍዎ ከይተፈተሸ ንኣዲስ ኣበባ ዝኸደሉ በዓል ተኸስተ እቲ ሓላፊኦም ዝነበረ። ስለዚ እዚኣ ብገንዘብ ውጽኢት ይኹን፣ ብናይ ስራሕ ናይ ውሽጢ ዓብዪ ግደ ዝተጻወተት ማሕበር እያ። ብቐሊሉ ይኮንና ንሪኣ። ኦኬ። ከምኡ ብዘይካ ኢፒድ ይስቡ ነይሮም ካልእ ላይን ኣብ መንገዲ ኢትዮጵያ ኩሉ ዝነበሩ። ስለዚ እቲ ጸገማት እቲ ናይ ብኢድ ወነኖም ዝኣትዉ ወይ ዝሰለሙ ዓብዪ ክስታይ ነይሩ። ግን በዓል ክብሮም ዝነበርሉ ሓደ ካብ ዝጸንከረ ኩነታት ስለ ዝኾነ ቀሊል ታሪኽ ኣይኮነን ዝንገር ዘሎ። Go ahead ክብሮም፣ ጽቡቕ ትኸይድ ኣለኻ ይብል። Thank you፣ ካፖ። Thank you ሕድራይ። ሕድራይ ጽቡቕ ተዘዘከረኒ። ሓንሳብ እሞ ጽንሓኒ ክብሮም። ኣብ ላይን እትየካ ዘሎ ንክብሮም ዕድል ሃቦ ክዛረብ ኣቲኻ ኣለኻ። ቀጽል ክብሮም። ኦኬ፣ thank you። እዛ ሕድራይ ድምጻ፣ ኣገዳሲ ነጥቢ እያ። ብመሰረት ሕቶ ይምልስ ስለ ዘለኹ ተዘይኮይኑ፣ እታ መሰረት ዘምጽኣ ሕድራይ ሕጂ ስርርዓት ናይ ተጋድሎ ሓርነት ኤርትራ ኣብ ውሽጢ ኣስመራ በብሰለስተ እዩ ነይሩ። በብሰለስተ። ሓደ ሰብ ንሰለስተ ሰብን ነቦ መንበሩን ይፈልጥ። ኣርባዕተ ማለት እያ ተጠቓልል። ስለዚ ሰለስተ፣ እቶም ሰለስተ ሰለስተ ይሕዙ፣ እቶም ሰለስተ ሰለስተ ይሕዙ፣ እቶም ሰለስተ ሰለስተ እናሓዚኣ ትኸይድ እታ ስርዒት። ስለዚ ሓደ ዝንገት ምስ ዝርከብ ካብ ኣርባዕተ ኣይትሓልፍን እያ። ኣቦ ወንበርን እቶም ሰለስተ ኣባላትን እያ፣ ትልክም ማለት እዩ። ስለዚ ጸባብ ነይራ። ሕጂ ኣብዚ ብምውድዳር ኢለ ከምጽኦ ኣይኮንኩን፣ ንመስዋእትን ንሕማቕ ነገራትን እዚታት ከወዳድር ኢለ ኣይኮንኩን። ኣብ ውሽጥናን ንሕናን ህዝባዊ ግንባርን ፍልልይ ነይርና ብኣሰራርሓ። እዛ ሕዳይ ጽቡቕ ደምጻ ማለት እዩ። ንሕና ብሰለስተ ክንሰርሕ ከለና ህዝባዊ ግንባር ብሸውዓተ ክንሰርሕ ከለና። ሸውዓተ ኣቦ ወንበሮም ሻሙናይ ማለት እዩ። ንሕና ሰለስተ ኣቦ ወንበሮም ራብዓይ። ስለዚ ገለ ነገር ክጓነፍ ከሎ ንሕና ኣርባዕተ ንኸስር፣ በቲ ሓደ ከዓ እታ ናይ ህዝባዊ ግንባር ከዓ፣ ሸሞንተ ይኸስሩ ነይሮም ማለት እዩ። ሕጂ እዚ ኣብቲ ከሰረት መን ከሰበ ኣይኮንኩን፣ ኣብኡ ኣይኮንኩን ዝዛረብ። ከም ተመክሮ ናታሲ እቲ ጽበት ናይቲ ስርዒት ዕዉት ምንባሩ ክገልጽ እየ። ካልእ ጽብቕቲ ዘምጻ፣ ኣነ 75 እንደ ኢለ እቶም፣ ዳግመ ስርዕ ተገብረሎም፣ ዘይተገብረሎም ከዓ ነይሮም። ሓደ ኣብ ቀጻሊ እቲ ዓይንን እዝንን ናይ ተጋደልቲ ዝነበሩ መትኒ ናይቲ ቃልሲ ኣብ መወዳእታ ክጽውዖም እየ። መትኒ፣ መትኒ በቃ። ናህና ዋላ ሓንቲ ጥቕሚ ኣብ ቅድሚኦም ክትሪኦ ከለኻ መንእሰያት ኢና፣ ሽግር ናይ ገንዘብ የብልናን፣ ሽግር ናይ ስራሕ የብልናን፣ ተወሳኺ ኢና ንገብሮ ነርና። ካልኦት ግን ሙሉእ ክሳያቶም ናብቲ ቃልሲ ዘተኮሩን ንስድራ ቤቶምን ደቆምን ዘሳትፉ ዝነበሩ ከምቲ ደጋጊሙ ሕድራይ ዝገለጾም ክውስኽ የብሉ፣ ኣብኡታት ክውስኽ የብሉ። ስለዚ፣ እዚታት ነይሩ። ገለ ኣብዚ ካብዞም ቤተሰባት እዚኣቶም ሽሞም ክትጠቕሶም ትኽእል ሰባት ኣለዉ ዶ? እ? ካብዞም ቤተሰባት። ጠቅስ። ሕጂ ግን ደሓን ክጠቅስ እንታይ ነዚ ክጠቅስ ይመስለካ? ሕጂ ኣብ ክሳይ ኣትየ ኣለኹ። ኣብቶም ናይ ኤፒድ እንዲ ኣትየ ዘለኹ ንዖም ወዲኤ ልዕሊ እቶም ኣብ ኤፒድ ዝሰርሑ ከዓ፣ ኦኬ። ክዛረብ እየ። ሕጂ ብገለ እቲ ኣትኻ ኣብ ሕቶ ርእይቶ ነይራ፣ ኣብ ሕቶ መልሲ ኢኻ ትህብ ዘለኻ ሕጂ። እወ። እወ፣ ኦኬ። እሞ እዚኣ እንድሕር ወዲእኻ ኮንካ እምበኣር ካልኣይ ሰብ ጽበየና ኣሎ፣ ናብኡ ክንሓልፍ። ኦኬ፣ ቀጽል። ወዲእካያ ዲኻ? እወ፣ ሕጂ ሲ እታ ድሃበኒ ኢንፎርሜሽን ሲ ቅንዕቲ ጽብቕትን እያ። ካልእ ዝውስኹም ሰባት ከ ኣለውኒ ንምባል እየ። ኦኬ፣ ታንክ ዩ። ኣብ ላይን ዘለኻ መን ክብል፣ ኣቐኒልና ካብ ምጽባይካ። ኦ፣ ኣነ ኣብርሃም ኣሚነ። ኦኬ። Thank you for your patience. ኦኬ፣ ኣቐዲመ ናዝ ክብሮም ሓንደምሲኹም ብኣና ምሸት እዩ ዘሎ ማለት እየ። እወ። ካብቲ ኣቐዲሙ ብጻይ ክብሮም ገልጾ ዝጸንሐ፣ ኣብ ትግራይ ብዙሓት ሓርበኛታት ኤሪትራውያን ዝተቐንጸልሉ፣ ገለ ስማት ኣነ ኣብ ደንከል ስለ ዝነበርኩ፣ ካብቲ ኣነ ኣብ ፕሮፌሽን ናይ ምምህርነት ዝነበረኒ፣ ሓደ ካብቶም ክጠቕሶም ዝደሊ፣ ምስ በዓልቲ ቤቱ ዝቐንጸልዎ ማለት እየ፣ ፍስሃየ መንግስት ዝተባህለ ሓደ ጅግና ዝኾነ፣ ምስ በዓልቲ ቤቱ ካብቶም ብዙሓት ዝተቐንጸሉ ኣብኡ እዮም ማለት እየ። ፍስሃየ መንግስት ኣብቲ ግዜ እቲ ክላስሜት ብሓንሳብ ቅድመና ዝነበረ ቲቸር ትሬኒንግ ምስ ሕጂ እሱር ኮይኑ ዘሎ ሚኒስተር በራኺ ገብረስላሴ ከቅድመና ዝወዱ እዮም። ስለዚ ካብቶም ሰብኣይን ሰበይትን ብሓደ ኮይኖም ክልተ ድዮም ሰለስተ ቆልዑ፣ ኣነ ሜዳ እየ ነይረ፣ ግን ምናልባት ኣብ ካሊፎርኒያ ኣሎ፣ ኣቦ ወንበርና ሜዳ ኣብቲ ከተማ ከለና ናህና ሰመረ ወዲ ቀሺ ኣብ ካሊፎርኒያ ኣሎ። ብዝያዳ ካባይ ንላዕሊ እውን ክገልጾ ይኽእል እሞ ንዓኣቶም ንምጥቃስ እየ። ኦኬ። እዚኣ ሓንቲ ኮይና ኣብታ ቀዳመይቲ ኣብቲ ናይ ሓደ ስዒድ ገነት ሆቴል ገለ ትብል ነበረት። ኣነ ስዒድ ፈልጦ እየ። ስዒድ ኣሕመድ ማዕሩፍ እዩ ዝበሃል፣ ወዲ ዓዲ ቀይሕ እዩ። ስለዚ ሰብዚ ሓደ ሓርበኛ ዝኾነ ቅድሚ ሕጂ ካብ 65 ጀሚሩ ዝቃለስ ነበረ። ሽዑ ደልዮሞ ናብ ኢትዮጵያ ከይዱ፣ እንደገና ተመሊሱ ናብ ኣስመራ። እዚ ሕጂ ዳሕራይ ዝሰማዕኮ ኣብ ጀብሃ ስሩዕ ስለ ዝነበረ ካብቶም ሆቴል ገነት ጥራይ ተባሂላ ዘላ እዚ ስዒድ ኣሕመድ ማዕሩፍ ወዲ ከተማ ዓዲ ቀይሕ፣ ኣዲኡ እውን ኣደይ መብራት፣ እዚ ዝፈልጦም እዚኣ ንምሕባር እየ። ታንክ ዩ። ታንክ ዩ፣ ታንክ ዩ፣ ኣብርሃም ኣሚነ። ትውስኸሉ ነገራት ተደኣ ሃልዩካ ናብዚ። ሓደ ነገር ቴክስት ዝገብሩ ዘለዉ ሓውና ዘምህረት ተጸሊእዎ እዩ ዘሎ፣ ምሕረት ከውርደሉ ተስፋ ንገብር። ካብዚ እኒኦ ዘይትምልኦ ተዘልዩካ እምበኣር ንቁሩብ ደቂቕ ከኣ ነዞም ሰማዕቲ ዕድል ክንህብ። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ ፕሊስ መን ክብል? ሄሎ። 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 ያ፣ ሰማዓክ ኣለኹ፣ መን ክብል? ኣነ ለተንስኤ ተኸስተ እየ። ኦኬ፣ ለተንክኤል ከመይ ትኾኒ? ኣነ ለተንስኤ ተኸስተ እየ፣ ከመይ ኣለኹም? ጽቡቕ ኣለና። ቀጽሊ። ደሓን፣ እግዚኣብሔር ይመስገን፣ ጽቡቕ። ካብዞም ሓውና ክብሮም ዝገለጾም ኣብ መቐለ ዝተረሸኑ፣ ካብኣታቶም ሓንቲ ጓሎሞይ ነይራ ምስኦም፣ ከምቲ ዝተረድኣኒ፣ ወዘነት ባሻይ ረድእ ትበሃል። ሕጂ ሲ ከረጋግጸለይ ተኽኢሉ፣ እዚኣ ብጣዕሚ ጽቡቕ ነይሩ። ክብሮም? ኣብታ ቅድምታ ናይ ኣብርሃም ቆርብ ተነጸራ፣ ኣነ ብዛዕባ እቲ ናይ ስዒድ ኣይተዛረብኩን። እንታይ ኢለ ነይረ? እቲ ሆቴል፣ ኣዱሊስ ሆቴል፣ ታደሰ ሃይለ፣ ሓዉ ሰሎሞን ሃይለ ኢለ ነይረ። ኣጋጣሚ ግን እዚ ትገልጾ ዘለኻ ከምኡ እንተኾይኑ ዝጸበቐ እዩ። ስለዚ መወሰኽታ ናይቶም ዝዘርዘርክዎም ክኸውን ተስፋ ገብር ማለት እዩ። ጽቡቕ ጉዳይ እዩ። ብዛዕባ እዛ ትብልያ ዘለኺ ወዘነት ረድኢ ትበሃል። እወ፣ ሕጂ ኣነ ንሳ ኣይፈልጣን እየ። እቶም ዝፈልጦም ጽሒፈ ኣለኹ። ግን እንታይ ጻውዒት ገይረ ዘለኹ ኣነ፣ ብዙሓት ተጋደልቲ ካብኡ ሃዲሞም ዝኸዱ ስለ ዘለዉ፣ ብንጹር ኣብቲ ጉጅለታት ክፈልጡ ስለ ዝኾኑ፣ ተስፋ ገብር ኣብ ቀጻሊ እዚ ክሳያት እዚ ኣስማት እናማልአ ክኸይድ፣ ገለ ዘለዉ ከዓ ሰባት ኣለዉ፣ ኣነ ከዓ ከጣይቅ ክፍትን እየ። ኦኬ፣ ታንክ ዩ፣ ታንክ ዩ። ቀጻሊ ስለ ዝኾነ እዚ ናይ ክብሮም ክቕይር ኢና ሓደ ክልተ ሰለስተ ሰሙን፣ ምናልባት ኣብ ዝመጽእ ዘሎ ሰሙን መልሲ ሒዝናልክ ንመጽእ ንኸውን። ታንክ ዩ። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ ፕሊስ መን ክብል? ሳልሳይ ግዜ ኣብ ላይን ኣቲኻ ዘለኻ መን ክብል? ኦራይት፣ ጉድባይ። እምበኣር ክቡራን ሰማዕትና፣ ሕጂ እንተደወልኩም እውን ቴሌፎን ኣይከነን ልዕልና ኣብቲ ቶፒክና ክንኣቱ። ትዝክራ ዲኻ ክብሮም ኣብ ምንታይ ጠጠው ከም ዝበልና? እዋ፣ ኣብዞም ሽዱሽተ ኣባላት ናይ ኤፒድ ብጀካ እዚ ክብሎ ዝጸናሕኩ ናይ ማሕተም ስራሓት፣ ኣብቲ ካልእ ማሕተማት እንታይ ንገብር ነርና? ክረዲት ካርድ ዓይነት ዝመስል ብተሪር ወረቐት ዝስራሕ ኣብ ማሕተም ዘሎ ተጋድሎ ሓርነት ኤርትራ፣ እታ ኣርማ ናይ ኣውሊዕ ዘላታ ብእንግሊዝ፣ ብትግርኛ፣ ብዓረብ ዘለዎ ካርድ ጌርና፣ ሓገዝ ንሰራዊት ሓርነት ኤርትራ ዝብል ብሓሙሽተ ሕብሪ፣ ብሽዱሽተ ሕብሪ ንሓትም ነርና ማለት እዩ። ቢጫ ንኣብነት ወረቐት 5 ቅርሺ ክትከውን ትኽእል፣ ቀያሕ 100 ክትከውን ትኽእል። ስለዚ ካብ 5 ቅርሺ ክሳብ 500 ቅርሺ ወረቐት ኣውፂእና ማለት እዩ፣ ሓቲምና ነናእሽቱ ከምዚ ክረዲት ካርድ ዓይነት፣ ከም ጊፍት ካርድ ይመስላ ማለት እዩ። ስለዚ ነፍሲ ወከፍ ስሩዕ ወይ መራሒ ጉጅለ ካብአን ወስድ ማለት እዩ። ወሲዱ ነታ ካርድ ይበካ ማለት እዩ። ዓቕምኻ ብዝፈቕዶ፣ ነቲ ኣባል ዓቕሙ ዝፈቕዶ፣ 100 ዓቕሚ እንተኢሉ ናይ 100 ካርድ ይህቦ። 500 ዓቕሚ እንተኢሉ ናይ 500 ይህቦ እታ ካርድ። ከዓ 500 ይህብ ማለት እዩ። 5 ቅርሺ እየ ዝኸፍል እንተኢሉ ከዓ ናይ 5 ቅርሺ ይህቦ። ብኸምዚ ዓይነት ዘሐጉሶም ንስሩዓት ኣገባብ ኣብ ኣስመራ ዝተሓትመ ክሳይ ንገብር ነርና፣ ነዳሉ ነርና። ስለዚ ንኩሉ እቲ ጉጅለታት ብኡ ይዕድል። ካልእ ኣብ ጸጥታዊ ሸነኻት ክመጽእ፣ ሓደ እዋን ኣብ ሓንቲ ባንክ ኣካውንት ፍርቂ ሚልዮን ከም ዘሎ ተፈሊጡ። እዚ ኣብ ማእኸል ኣስመራ ድዩ? ኣብ እዋ፣ ኣብ ማእኸል ኣስመራ ኣብ ኢትዮጵያ ንግድ ባንክ። እቶም ዝሓበሩ ብመሰረት መትንታት ናይቲ ስርዓት ዘሎ፣ ናብ ጸጥታ ቤት ጽሕፈት መጺኡ ማለት እዩ፣ ናብቶም ኣብ ኣስመራ ዘለዉ። ስለዚ ምስቶም ዝሓበሩ መደብ ተገይሩ ማለት እዩ። ከመይ ጌርካ እዘን 500,000 ኣብ ውሽጢ ሰሙን ይወጻ። ስለዚ ሶኒይን ሶሉስ ናይ ንግሆን ሽዱሽተና ናይ ኤፒድ ኣብኡ ተሰሪዕና ማለት እዩ። ብጀካ ተኸስተ ማለት እዩ። ሰሪዕና በብታራ ሓደ ኣከዳድናና ዝሓሸ ኣብ ስራሕ ስለ ዘለና ንሕዞ ቦርሳ፣ ንሕዞ ገለ፣ ኣከዳድና ኩሉ ክሳብ ስለ ዝነበረ ከይድና ቼክ ሒዝና ናይ 25,000 ነውፅእ ማለት እዩ። ሓደ ከይዱ ፅንሕ ኢሉ እቲ ሓደ ከይዱ ከዓ ናይ 20,000 ውፅእ። ሓደ ከዓ ፅንሕ ኢሉ ከይዱ 27,000። ሓንሳእ እስከ ብርሃለይ፣ እዚ ቼክ ትብሎ ዘለኻ ሌጂት ቼክ ድዩ? ሕጋዊ ቼክ ብናይ ክሳይ ዝወፀ፣ ብናይ ንግድ ባንክ። ከመይ ኢሉ ወፂኡ ኣይፈልጠን እየ ኣነ። ግን ፍርቂ ሚልዮን ገንዘብ ስለ ዘለዋ፣ እዘን ፍርቂ ሚልዮን እዚ ካብ ሰኒ ክሳብ ዓርቢ ክውዳእ ኣለወን። ስለዚ እቲ ቼክ ትጽሕፎ ዘለኹም እቲ ናይታ ፍርቂ ሚልዮን ኣካውንት ዘለና እዩ ማለት እዩ። እወ፣ ሕጂ ዘምሕረት ኦኬ። ይበልና ኣሎ ማለት እዩ፣ በብሓደ ጽሑፍ። ኦኬ፣ ሕጂ ተረዲእኒ ኣሎ። ሕጂ እታ ቼክ ሒዝካያ ትኸይድ ዘለኻ፣ ምስ ሃብካዮ ነቲ ገንዘብ ዘውፅእ ዘሎ፣ ንሱ ኣገዳሲ እቲ ጉዳይ ነቲ ነገር ዝፈልጦ ስለ ዝኾነ፣ ኣይዲ ካርድ ዘይሓተካ እሞ ኣይምዝግቦን እዩ እዚ ኣይዲ ካርድኻ። ከመለኻ ገለታት ትብለካ፣ ጽቡቕ፣ እዚኣ፣ እዚኣ ኢልካ ክንደይ ኢኻ፣ እታ ሻዕ ነታ ቸክ ርኢ ገለታት ይበካ ማለት እዩ። ብሓጺሩ ሲ ኣብ ውሽጢ እውን ነይሩኩም መሳርሕቲ ማለት እዩ፣ ኣብቲ ባንክ። ውስን ድዩ ካብኣቶም ዝመጽእ ሓበሬታ እንድዩ። ኦኬ። ስለዚ ካብ ሶኑይ ክሳብ ሰሉስ ፍርቂ መዓልቲ ንሕና ኣብ ኤፒ ዘለና ሰራሕተኛታት ኣብዚ እዋን ኣብዚ ተሳቲፍና። ድሕሪኡ ናብ ገጽና ኣይቀረብናን፣ ካልኦት ጉጅለታት ዘመረት ዘዳለዎም ማለት እዩ። ሰሉስ ጀሚርካ ረቡዕ፣ ካልኦት ጉጅለታት ካልእ ሓሙስን ዓርብን እናገበሩ ዓርቢ ተወዲኡ ማለት እዩ። ወዲእኩማ እታ፣ ወዲኣ እታ ፕሮጀክት 500 ሚልዮን ወፂኣ? 500 ሚልዮን ተወዲኣ። ዋው። ኣብዚኣ እንታይ ነይራ ሕጂ? ዓርቢ ምሸት ድሕሪ ሰዓት ጸብጻብ ይግበር እዩ ናይ ባንክ ሕጊ። ስለዚ በየናይ ኣገባብ ወፂኡ፣ ክሳይ ዘይብሉ፣ ሰነድ ዘይብሉ፣ እቶም ዝወሰድዎ ከዓ ዘይፍለጡ ምዃኖም ክፍለጥ ስለ ዝኽእል፣ መገድኻ ጸረግ ኮይና ሽዑ ማለት እዩ። እቶም ኣብታ ባንክ ዘለዉ ማለት እዩ። እዋ። ባንክ ዘሎ ኣልጊስ ማለት እዩ። ስለዚ እተን መጀመርያ መዓልቲ ዝተወስዳ ገንዘብ ሓደ ሲሶ ናይቲ ፍርቂ ሚልዮን፣ ብመንገደይ፣ ኣውፅኤን ማለት እዩ። ብመንገደይ ደንደን መንገደይ። ትዝክር ዶ ኣስማት ካብቶም ኣብቲ ውሽጢ ባንክ ዝሰርሑ ንኮመርሻል ባንክ? እወ፣ ሕጂ ግን ንግዜኡ ይጽናሓልና። ቁሩብ ክሳብ ዘሎ ክህሉ ይኽእል እዩ። ሕጂ፣ ኣውፂእናየን ንመን ሽሙ በቦይ ብኣንኮይ ሕድራይ ተኸታቲልኩሞ ዝኾንኩም ኣቦይ ስመሮም ዝበሃሉ ነይሮም። ንሶም ብቐጥታ ይመፁ ኣብቲ ኤፒድ፣ ካብ ኤፒድ ሽዑ ቁሩብ ምክሳይ ስለ ዝነበረ እቲ ገለ ድኹዕታት ኣነ ንገዛ የምፅእ ፈርትላይዘር ብጥንቃቐ ተፈቲሑ ብጥንቃቐ ኣብ ውሽጢ እቲ ፈርትላይዘር ሰለስተ ኣርባዕተ ኩንታላት ፈርትላይዘር እናለኣኽና ኣቦይ ኣስመሮም የውፅዎ ነይሮም ማለት እዩ። ስለዚ ብቐጥታ ንፀዓዘጋ ከይዱ፣ ተረኪቡ። እቲ ዝገርመኩም ኣብ ካልኣይ እቲ ክልተ ሲሶ ናይቲ ገንዘብ ብተኣምርን መፅሓፍ ክፀሓፎ ዝግብኦን ኣገባብ እዩ። እቲ ባንክ ምስ ተፈልጠ ከም ተሰርቀ፣ ብዙሕ ንፀጥታዊ ሸነኻቱ ሓለዋ ተገይሩ ማለት እዩ። እቲ ፅቡቕ ናሕና ዝፍለጥ የለን። ከምዚ ናይ ሎሚ ከዓ ካሜራ ገለታት ስለ ዘይብሉ ብዙሕ ዘሰክፈካ ኣይኮነን። ኣይዲካም ከዓ ኣይተፃሕፈን። እቲ ካልእ ክልተ ሲሶ ናይቲ ገንዘብ፣ ምስ ናይ ጓሓፍ መኪና ንክሰወጥ እዩ። ምስ ናይ ጓሓፍ ካሪኮ። መኪና? ናይ ጓሓፍ መኪና ስካሪኮ ምስቲ ናይ ጓሓፍ ተፃዒኑ ገለ ተጋደልቲ ኮምፕለሴኒ ገይሮም ገለ ካብኡ ከዓ ሰራሕተኛ ዝነበሩ ተተሓሒዞም ጠልጠል ኢሎም ኣብታ መኪና ከምቲ ናይ ልሙድ ናይ ምጉሓፍ ናይ ኣስመራ ዘለካ ስካሪኮ ሒዞሞ ይኸዱ። ኣብቲ ጓሓፍ ኣእትዮሞ ስለ ዘለዉ ተኸረፂቶም ፈልጥዋ እዮም ማለት እዩ። ብኻልእ ኣዘራርባ ትብለና ዘለኻ ዝተረፈ ገንዘብ ነይሩ ማለት እዩ። ክልተ ሲሶ እኮ እብለካ ኣለኹ። ኦኬ። ክልተ ሲሶ ናይቲ ገንዘብ ናይቲ 500,000 እቲ ሓደ እቲ ሰኒን ሰለስተ ዝወፀ ብመንገዲ ይወፂ ምሽ ኢለካ። እዋ። እቲ ካልእ ክልተ ሲሶ ናይቲ 500 ግን እቲ መዓልቲ እናተረረ ይኸይድ ስለ ዝነበረ ካልእ ፀጥታዊ ሸነኻት ንዕኡ ነቲ ገንዘብ ካብ በብቐር ምውፅእ ፀገማት ስለ ዝኾነ ብሓንዛ እዛ መደብ እዚኣ ኣውፅኦም ማለት እዩ። እቶም ገለ ኣብኣ ዝነበሩ ስርዓትን ምስቶም ካልእ ገለታትን ነታ ሸዓ ዝተሓባበሩ ዝነበሩን መደብ ኣውፅኦም ብስካሪኮ ብናይ ጓሓፍ መኪና ወፂኦም። ኣብ ጎማ፣ ናይ ጓሓፍ ኣትዩ። ስለዚ ኣብ ስካሪኮ ወሪዶም እታ መኪና ጓሓፍ ኣገልቢጣ ማለት እዩ። ያ። ንሳቶም ነታ ከረጢት ሒዞም ኣንቆልቂሎም ንዝርፎ ገጾም። ከረጢቶም ተሰኪሞም ገንዘቦም ተሰኪሞም ንድርኮ ገይሮም ካብ ብመንገዲ ድርኮ ገይሮም ንፀዓዘጋ እዮም ክኸዱ ሕጂ ነዊሕ መገዲ እዩ። ስለዚ ኣብ መገዲ ሓንቲ ጋንታ ናይ ህዝባዊ ግንባር ትረኸቦም። ናብ ዕስከ ኢሎሞም፣ ኣራ ኢሎም ቀሪቦም፣ ካበይ ደኣ መፂኹም ኢሎሞም፣ ካብ ኣስመራ። ናበይ ደኣ ትኸዱ ኣለኹም? ንሕና ስርዓት ናይ ጀብሃ ኢና ነርና። ፀላኢ ስለ ተኸታተለና ካልእ ምርጫ ኣይነበረን። በዚ ገፅና ወፂና። ፀላኢ ብንዮ እዩ ፀዓዘጋ እዩ ወክድባ ብገለታት ከባቢ እዩ ክፅበየና። ንሕና ግን ንዖም ኣዝገርና በዚ ንመፅእ ኣለና ኢሎሞ። እሞ ሕሸኩም ኢልኩም ኣብ ጀብሃ ኢሎሞ። ስራሓት ካብ ነዊሕ ዓመታት ፀናሕና ኢና ኢሎሞ። እንታይ ኣለኩም? እንታይ ሒዝኩሞ ዘለኹም? ከይተባህሉ ኣብ ካልኦት ሕማም እናተዛረቡ በሉ ኺዱ ኢሎሞ። ከይዶም ተኺሎም፣ ገልጠምጠም እናበሉ ብኡ ክወፅኦም ከም ዘለዉ ከዓ ስለ ዝተፈልጠ ሓንቲ ጋንታ ካብ ፀዓዘጋ፣ ክደልዮም ኢላ ክሳብ ከባቢ እምባደርሆ ገፃ ከይዳ ማለት እዩ። ንሶም ግን ቆሪፆም ይኣትዉ ማለት እዩ። ምስ ገንዘቦም ይኣትዉ። ስለዚ ነቲኦም ሬድዮ ተገይሩ ተመለሱ ተባሂሉ፣ ሓደ ካልእ መስርሕ ተረኺቡ ማለት እዩ። እተን ገንዘብ ግን፣ ብፅቡቕ ኣብ ውሽጢ ክስኣትየን ማለት እዩ። ካልእ ገንዘብ እንደገና ድሕሪ ገለ ውስን ኣዋርሕ 400,000 ከም ዘሎ ከዓ ተፈሊጡ። ክልተ ሰባት ነይሮም ኣብታ ቦታ። ክልቲኦም ነታ ጉዳይ ዝፈልጥዋ። እቲ ሓደ ናይ ጀብሃ እዩ። ኣነ ከምዚ ከምዚ ስለ ዘሎ፣ ከምዚ ስለ ዘለዉ፣ ንውድብና ነጊረ ኣለኹ፣ ውድብና ነዚ ኦፐሬሽን እዚኣ ክፍፅማ እዩ። ዋ፣ ኣነ ደኣ ንውድብና ነጊረ እንዲኻ እብል ሓደ። ንመን ምስ በልኮ? ምስ በልዎ፣ ንህዝባዊ ግንባር እዩ ማለት። ሓደ ናይ ጀብሃ፣ ሓደ ናይ ህዝባዊ ግንባር፣ ብማዕረ ዝፈልጥዋ እታ ምስጢር ነንውድቦም ሂቦም ማለት እዩ ሓበሬታ። ስለዚ እታ ኣማራፂ ዘላ በብናትካ ኣባላት ኣምፂኻ ኣብ ዝቐልጠፈ እተን ገንዘብ ተማቒልካ ምውፅአን ስለ ዝነበረ ተማቒልና ፍርቁ ንዓና ፍርቁ ንህዝባዊ ግንባር ጌርና ኣውፂእና ካልኣይ ዕዉት ኦፕሬሽን ተፈፂሙ። Now tell me ክብሮም፣ እዚ ትወስድዎ ዘለኹም ገንዘብ ናይ መን እዩ? ካብ ባንክ በቃ ገለ ኣካውንት እቶም ናይ ባንክ ትፈልጥዎ ናይ ከምዚ ባንክ እኮ ናይ ሰብ ገንዘብ እዩ እምበረ ባንካ ናታ ኣይኮነሲ። Do you have any idea ናይ መን እዩ እቲ ገንዘብ እየ ዝብለካ ዘለኹ? እወ፣ ሕጂ እንታይ ግደ ኢኻ ሓንቲ ኣካውንት ከምዚ ከምዚ ዘላታ ብከምዚ ላ ገንዘባ ብከምዚ ክነውፅኣ ንኽእል ኢና ኢሎም ይረዳድኡ ምስ ብፆትና። ናይ ክስቶ ዝብል ግን ስም ኣይነበረን። ክስቶ ዝበሃል ከዓ ገንዘበይ ጠፊእኒ ዝብል ከዓ የለን ድሕሪ። ኦኬ። ሕጂ ጠቕላሉ እተን ክልተ ኦፐሬሽን ብናይ ባንክ ወፅኤን ማለት እዩ። እታ ሓንቲ ምስ ህዝባዊ ግንባር ተማቒልናያ ማለት እዩ። እታ ሓንቲ ከዓ ብምልእታ ወሲድናያ ማለት እዩ። ሓደ እዚ እቲ ተሳትፎ ኣባላት ናይ ኢፒድ ኣብቲ ዕማማት ዝሳተፍ ዝነበረ እዩ። ካልእ ከከምዚ ንኡሳን ኣሎ፣ ግን ኣብቲ ዓበይቲ ነገር ክኣቱ ዓበይቲ ኣኼባታት ናይ መንግስቲ ኣብ ማዘጋጃ ቤት፣ ኣብ ምምሕዳር፣ ኣብ ግቢ ክግበር ከሎ ንሕና ቀዳምነት ኢና ንኸይድ። ስለዚ ንሕና ኣብኣ ክንከይድ ከለና ከምዛ ንፉዕ ተምሃራይ ወረቐትና ሒዝና፣ ፒሮና ሒዝና፣ መን እንታይ በለ፣ መን እንታይ ሓተተ፣ መን ተወሳኺ ርእይቶ ናይቶም ኣባላት እንታይ ሓዘ፣ ኩሉ ንምዝግብ ማለት እዩ። መዝጊብና በታ ዘላ ጽማቕ ሓበሬታ ሓቢርና ንጸጥታ ቤት ጽሕፈት ነተሓላልፋ። ብፍላይ ኣብዛ እዋን እዚኣ ዝዝከሩኒ ዳዊት ኣብርሃ፣ ክፍለ ማርያም፣ ገብረ መድህን፣ ኣነ ኣብ ማዘጋጃ ቤት ሓሙሽተ መዓልቲ ዝወሰደ ዓብዪ ኣኼባ ናይ ወፃኢ ጉዳይ ናይ ደርጊ ኮነረል ብርሃኑ ባየ ተሳቲፍና ነርና። ንሱ ድሕሪ እቲ ናይ ከተማታት ምስሓብ ስለ ዝነበረ ንሕና ተጸሚምናዮም፣ ተጸሚምናዮም ፈቲና ኣኼባ። ስለዚ ኣብ መወዳእታ ግን ሓይልና ተጠቒምና ንጸራሪግናዮም ብዝብል ኣርእስቲ ዝጅምር ኣኼባ ማለት እዩ። ሽዑ ዘገረመና ግን ነገር ነይሩ። እንታይ ነይሩ? ንሕና ኣብ የመን፣ ኣብ በርሊን፣ ኣብ ሞስኮ ንጀብሃን ንሻዕብያን ጸዊዕና ዘተታት ጌርና፣ ርክባት ጌርና፣ ኣብታ ፈቓደኛታት ኣይኮኑን ነዚ ጉዳይ ክፈትሑ። ንሕና ግን ክሳብ ታሕቲ ወሪድና ብመንግስቲ ናይ ፌደራል፣ ናይ ኮሚኒስት ፓርቲ ናይ ጀርመን፣ ናይ ኮሚኒስት ፓርቲ ናይ ሶቪየት ኣብ ሞስኮ ኣኼባ፣ ኣብ የመን፣ የመን እውን ከምኡ ነይራ ናይ ዓደን ማለት እዩ። በዚኦም ጌርና ክንራኸቦም ሰፊሕ ኣኼባታት ከዓ ጌርና እየ። እዚኦም ግን ፈቓደኛታት ኣይኮኑን። ስለዚ ንሕና ነዚ ውግእ እዚ ክንገብር ገዲዶምና እዮም። ስለዚ ጸራሪግናዮም ኢሉ ኣብኡ እቲ ጉዳይ ርኽክባት ከመይ ከም ዝነበረ ብመንገዲ ጀብሃ ሌበር ፓርቲ ብዝብል ዝብለና ማለት እዩ። ሓድሽ እዩ ንዓና። ናይ መጀመርያ ግዜ ዝሰምዖ ነበርና ሽዑ። ብመንገዲ ህዝባዊ ግን ከዓ EPRP ትበሃል ናይ ውሽጢ ውድብ፣ ውሽጣዊ ፓርቲ ማለት እዩ። ምስዚአን ብተደጋጋሚ ተራኺብና ምስ ክስቶ፣ ምስ ክስቶ፣ ምስ ክስቶ፣ ምስ ክስቶ ኢሎም ነቶም ፖሊት ቢሮ ዝነበሩ፣ ኣብ ናይ ጀብሃ ከዓ ፈጻሚት ዝነበሩ ብዝርዝር ዕለታት፣ ሰዓታት፣ መዓልታት ክነግረና ፈቲኑ ማለት እዩ። ንዓና ደንሲና። በቲ ሓደ ወገን ኣቤት ሓሶት ክንብል ጀሚርና እቲ መጀመርያ፣ ድሕሪ ግን ደንሲና። እቲ ነገራት እንታይ ኢልና? እተን ውዕሎ ግን ካብ ሶኒ ክሳብ ዓርቢ ዝነበራ ብምሉአን መተሓላለፈን ማለት እዩ። ንዓና ሓደስቲ ነገራት ነይረን፣ ንዘምህረት ግን ቁሩብ ገለ ጠርጠረ ዲኹን ዋላ ገለ ጉዳይ ስለ ዝነበሮ፣ ከምቲ ናህና ከነናእሶ ዝፈተና ንብርሃኑ ባየ ኣይኮነን። ንሕና ግን ኣልዕል ኣቢሉ ካበይ ኣምፂእዎ ገለ ክንብል ጀሚርና ማለት እዩ። ኣብ ንርእስና ኣብ ዘይንፈልጦ ጉዳይ ስለ ዝኣተና ጥራይ እቲ ነገር ነይሩ። እዚታት ዓበይቲ ኣኼባታት ነይሩ። ካልእ ዓበይቲ ኣኼባታት ኣብ ማዘጋጃ ቤት ዝተኻየደ፣ ብፍላይ እቲ ብማኑኤል ገረሱስ ዝተባህለ ኤርትራዊ፣ ምስ በዓል መንግስቱ ቀንዲ ናይ መንግስቱ ሃይለማርያም ቴዎሬቲሻን ኮይኑ ናይቲ ሽዑ እዋን ማለት እዩ ዝቐረበ ኣብ ማዘጋጃ ቤት፣ ሕቶ ብሄራትን ብሄረሰባትን ኣብ ኢትዮጵያ ኢሉ ነዊሕ ኣስተምህሮ ሂብና ማለት እዩ። ኣዘራርብኡ፣ ኣቀራርብኡ ሓያል ስለ ዝነበረ፣ እዚስ ናህና ዶ እንትኸውን ኢና ንብል ነርና። ድሕሪ ቁሩብ ግዜ፣ ንሱ ከም ዝገደፎ ፈሊጥና። ሕጂ ኣብ ሆላንድ ይቕመጥ ከም ዘሎ እየ ዝፈልጥ ኣነ። እቲ ኣቀራርብኡን ናይቲ ሽዑ ጉዳያትን ከም ዓቢ ኣኼባታት ግን፣ ዝምስጥ ከም ዝነበረ ንምሕባር እየ፣ እቲ ጉዳይ። ስለዚ፣ ኣብ ካልእ ኣኼባታት ከኣ፣ ንኡስ ይኹን ገለታት ንሳተፍ ነርና። ንኣብነት እዚ ናይ ህዝቢ ሽማግለ ትበሃል፣ ካብ 1976፣ 75 ጀሚረን ናብ ጀብሃ ዝለኣኹ ዝነበሩ ወንበዴታት፣ ኢትዮጵያ ዓድኹም፣ ኢዳ ሰገራ ዘርጊሓ ክትጽበየኩም ኣላ፣ ኢድኩም ሃቡ ወንበዴ እያ ትብል ነይራ። እታ ናይ ወንበዴ፣ ንወንበዴታት እያ ትብል እታ መልእኽቲ። ኣብ ሓደ መስሓቕ፣ ከዕልለኩም። ኣብ መንደፈራ ኣኼባ፣ ካብ ኣውራጃ ኣመሓዳሪ፣ ወተሃደራዊ ሓላፊ፣ ጅብቲ ዋንቲ ክፈተው እዩ ነይሩ። ደጊያት ላይነ ከኣ ነይሮም ማለት እዩ። ካልኦት ኩሎም እቶም ዓበይቲ ሓደ ካብ ንሕና ኤፒድ ከኣ ኣብቲ ኣኼባ ተሳቲፉ ማለት እዩ። ስለዚ እታ ሽማግለ ተመሪጻ ብዙሓት ሰባት፣ እታ ልክዕ ሕጂ ብቁጽራ ክስታይ ከምጻ ኣይክእልን እየ፣ ንሰራየ ዘሎ ናይ ምምሕዳር፣ ናይቲ ናይ ጀብሃ ክራኸቡ እሞ ጻውዒት ክገብሩሎም ክዛተዩ ከይዶም ማለት እዩ፣ ተበጊሶም። ቀለቦም ሒዞም፣ ዓጢቖም፣ ክዳውንቶም ወሳሲኾም፣ ሻንጦም ሒዞም ተበጊሶም። ንጽብሒቱ ተመሊሶም። ሰብ ሾክ ኮይኑ ማለት እዩ። ሽዑ እንታይ እቲ ኣኼባ ምስ ተባሃለ ከኣ ኣቶም ሽማግለ ዝለኣኽዎም ተመሊሶም ንዕኦም ሪፖርት ክህቡ። እታ ጽሕፍቲ ናብ ወንበዴታት ትብል ስለ ዝነበረ ወልደ ዳዊት እዩ ተቐቢልዋ። ጽቡቕ ገይሩ ማይ ኣስትዩ ኮፍ ኣቢልዎም። እዚ ናባኻ ኢና ኣምጺእናዮ ዘለና ኢሎሞ። ናባይ ኣይኮነን ኢልዎም። እዚ ወንበዴታት እዩ ዝብል ዘሎ። ንሕና ኸኣ ወንበዴ ኣይኮንናን። ወንበዴ ሸፋቱ ተኾንኩም በዚ፣ መን ሽሙ ከባቢ ቆሓይን ከባቢ ክስታያትን ከባቢ ጉንደትን ኣለዉ። ንሕና እውን ንዕኦም ንደልዮም ኢና፣ ንስኻትኩም ናብ ገጽኩም ተኸድኩም ትረኽብዎም ትኽእሉ ኢኹም ኢሎም። ንሕና ግን ወንበዴታት ኣይኮንናን፣ ናይ ሓርነት ተቓለስቲ ኢና ኢሎሞም። ስለዚ ዝዛረብዎ ጠፊእዎም ነታ መልእኽቲ ሒዞማ መጺኦም ኣብቲ ኣኼባ ተዛረቡ። ስለዚ ዘጊያት ላይነ ባህ ኣይበሎምን እቲ ስራሕ። ኣብቲ ቅድም እውን እቲ ሃገራዊ ስምዒታትን መንግለታትን ከዓ ሰሚዕኹሞ ነርኩም ኢኹም ኣብ ዝሓለፈ ኣኼባታት። ሓቆም እዚ እኮ ዓለም፣ ሰብን ዓለምን ዝፈልጦምሲ ወንበዴታት እኮ ኣይኮኑን ይብሉ ኣለዉ። መን እዮም እዚኦም ከምኡ ዝብሉ ዘለዉ? ደጊያት ላይነ። ደጊያት ላይነ፣ ኦኬ። ትቕብል ኣቢሉ ክፈተው መነጽር እዚ፣ ዕላማኹም ኣነጽሩ ኢሎም። ዓለም ሙሉእ ዝፈልጦም ደኣ እሞ ከመይ ጌርና ሸፋቱ ኢልካሲ ዝውዒ ኢልካ ክትጽውዕ ትፍትን እሞ ኢሎም። ካልእ መገዲ ከዓ ተሊካ ትዛረብ። ኣብዚኣ ተነሃሂሮም ነይሮም። ውጽኢታ እንታይ ምዃና፣ ድሕሪኡ ቀጺላ ኣብዚኣ ክፍለ ማርያም እዩ ተሳቲፉ ነይሩ ካብ ኤፒድ። ብጣዕሚ ዘገረመካ ኩሉ ኣብ ነንኡስ ኣነ ኣብቲ ናይ ድዋርባታት እዩ ዝሳተፍ ነይረ፣ ቅድሚ ኣስመራ ማለት እዩ። ድሕሪ ኣስመራ ከዓ ብቐጥታ ብድርብ ወይ ኣርባዕተ ወይ ሰለስተ ንሳተፍ ነርና ማለት እዩ። ስለዚ ዓበይቲ ጉዳያት ገለታት ከምዚ ንውድእ ነርና ማለት እዩ። ኦኬ። 88.1 CKDU Voice of Eritrea፣ 88.1 ድምፂ ኤርትራ፣ ዝርርብ ምስ ሓውና ቃለ መጠይቕ ምስ ሓውና፣ ክብሮም መሓሪ ኢና ንዛረብ ዘለና። ኣብ ናይ መስከረም ቻት፣ ቦታ ከዓ 205 ሰባት ሰላምን ኣቐኒየልና እብልኻ ኣለዉ። 205 ሰባት ሰምዑኻ ኣለዉ፣ ሓደ ቦታ ኮፍ ኢሎም ማለት እዩ፣ ብጀካ እቲ ተባራሪ ዝስማዕ ዘሎ። ኦኬ፣ ኣብ ላይን ዘለኻ መን ክብል? መዓሸ፣ ሰላም ሰላም መዓሸ። ከመይ ቀኒኹም? ክብሮም ከመይ ትኸውን? ሕቶይ ኣብ እንታይ ኣሽሙ እያ ተተኩር? ኣብቲ 4 መዓልቲ ዝወሰደ ኣኼባ ብርሃኑ ገለ ዝብልካዮ ናይ ኢትዮጵያ ዝተሳተፍኩሞ ስኒ፣ እዘን ውድባት እዚአን ስለ ዘይሰምዓ ኢና ወሪርናየን ኢሉ ኢልካ። ሶ፣ ንዕዮ ማሕበርን ንኢፒኣርፒን ናይ ህዝባዊ ግንባር ምስ ደርጊ ምርኻበን ብሃገራዊ ክድዓት ዝኽሰሳሉ ነገራት ነይሩ ወይ ኣነ ንባዕለይ ካብቶም ዝጥርጥር እየ። ሶ እዚ ጥርጠራ እዚስ ሓሶት እዩ ኢልካ ዶ ትኣምን ዋላስ ናብኡ ገጸን ዝኸዳ መስለካ ብመሰረት ናቱ ሓበሬታ? ሓደ እቲ መዓልቲ ጽቡቕ ሕቶ እዩ። እቲ መዓልቲ ካብ ሶኒ ክሳብ ዓርቢ ስለ ዝኾነ ሓሙሽተ መዓልቲ ኢልካ ሒዞ። ኦኬ። ሓደ፣ ብርሃኑ ባዩ ኣባል ደርጊ እዩ፣ ናይ ወጻኢ ጉዳይ ሚኒስተር ማለት እዩ። ስለዚ ንሱ ዝሳተፈሉ ዝነበረ እዩ ዝዛረብ ዘሎ። ሕጂ ክልተ ዕላማታት ነይርዎ። ካብ ነዊሕ ዝበለ እተን ውድባት ምስ ደርጊ ይራኸባ ነይረን። ብደረጃ ነናተን ውሽጣዊ ፓርትታተን። ንዓና ሽዑ ሓድሽ ነይሩ። እዚ ናይ እዚ ከምዝታት ኣይንፈልጦን ኢና። ግን ሓደ ነገር ነይሩ። ሓደገኛ ዝገብሮ ምኽንያታት ነይሩ። ንኣብነት ኣብ በርሊን ኣኼባ ክግበር ከሎ፣ ንጀብሃን ንሻዕብያን ይራኽቦም ማለት እዩ። ክራኸቦም ከሎ ካብ ፍርቂ ማይል ዘይትበዝሕ ሓንቲ ዓባይ ሆቴል ጀብሃ ኣብኣ ይጸንሑ። ንኢድ ጸጋማ ከኣ ፍርቂ ማይል ትኸውን ከኣ ህዝባዊ ግንባር ኣብኣ ይጸንሑ። ሕጂ እሱ ማእከል ኣሎ ደርጊ። ምስ ጀብሃ ተራኺቡ፣ ምስኦም ኣብ ሓደ ነገር በጺሑ፣ ምስ ሻዕብያ ይራኸብ። ምስ ሻዕብያ ተራኺቡ፣ እንደገና ምስ ጀብሃ ይራኸብ። ስለዚ እዚኣ ሓደገኛ እንታይ ነይራ? ነተን ክልተ ውድባት ኣብ ጥርጣረ ተነንሕሕን ዘእቱ ኣካይዳ ይኸይድ ነይሩ ደርጊ። ሓያል ሜላ ነይርዎ። ሓንዛእ ከምዚ በጨቕ ዝበሎ ዘረባ፣ እዚ ግደፍዎ ደሓን፣ ምስ ሻዕብያ እኳ ከምዚ ተሰማሚዕና ኣለና፣ እዚ ግደፍዎ፣ ምስ ጀብሃ እኮ ከምዚ ምርድዳእ ጌርና ኣለና ኢሉ ከዋግኦም ይፍትን ነይሩ። እቲ ውጽኢት ናይ ካልኣይ ውግእ፣ ናይ ካልእ ምኽንያት ክህልዎ ይኽእል እዩ። ሓደ ካብቲ ንውግእ ሕድሕድ ዝዓደመ ጉዳይ እውን እዚ እዩ። ጀብሃ በዚን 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 ምስ ደርግ ተሰማሚዓ፣ ሻዕብያ ከምዚ እዚታት ዝብሉ ስለ ዝነበረ፣ ኣብ ዓደን ዝተገብረ፣ ብኻልእ ኣዘራርባ ሲ፣ ጀብሃ ንበይና ረኺባ ስቕ ኣይትብልን እያ ነይራ ማለት እዩ። ንህዝባዊ ግንባር ብርሑቕ ርእይዎም ነይሮም። ህዝባዊ ግንባር ከኣ ክራኸቡ ከለዉ ንጀብሃ ርእይዎም ኣለዉ። ስለዚ እዚ ንክልቲኦም ምዕዳም ሓደገኛ ነይሩ፣ ናይ ደርጊ ሜላ ማለት እዩ። ምቅልዖም እዩ ነይሩ። ምቅልዖም ኣብ ህዝቢ ይኹን ኣብ መንግስታት ናይ ዓለም የቃልዖም እዩ ዘሎ። ስለዚ እዚ ከምዚ ዝኣመሰለ ዝበልካ እቲ ዳሕራይ ብሃገራዊ ክሕዶ ካልእ ጉዳይ ግድሎ ካልእ ክንዘየብ ንኽእል ኢና። ኣብዘን ኣኼባታት እዚኣተን ግን ነዚአን ገሊጽልና ማለት እዩ። ንሕና ፈቲና ኣብዮምና ኣብ ከምዚ ዕለት፣ ኣብ ከምዚ ሰዓት፣ ክንድዚ ኣኼባታት ጌርና ኢሉ ብምሉኡ ገሊጽልና ማለት እዩ። ንዓና ነቶም ኣባል ጀብሃ ምንም ዓይነት ንፈልጠሉ ኣይነበረን። ኣነ ባዕለይ ኣለኹ ብሽዑ፣ ካልኦት እውን ኣለዉ። ኣይንፈልጦን ኢና ኔርና እዚ ውሽጣዊ ስራሕ። ሕጂ ንሕና ሓሳዊ ዝዓይነቱ ኣልዕል ኣቢሉ ነቲ ህዝቢ ክገብር ገለታት ፈተትን ኢልና ማለት እዩ። ጸኒሑ ግን ኣብ ካልእ ኣኼባ፣ ኣብ ካልእ፣ ምስ ናይ ካልእ ርክባተይ ከተሓሕዘ ክፍትን እየ። እዛ ትብላ ዘለኻ ኣብዚኣ እያ ኣነ ክምልስ ይኽእል። ኦኬ። ቴንክ ዩ ክብሮም። ኣብ ላይን ዘለኻ መን ክብል? ያ ብርሃነ እበሃል ካብ ሰሜን ኣሜሪካ። ሰሜን ኣሜሪካ፣ ኣበይ እያ እዛ ሰሜን ኣሜሪካ? እዚኣ ሰሜን ኣሜሪካ ናትኩም ከማን ሓዊሳ እያ። ያ፣ እሞ፣ እንታይ ኢኹም እቲ ዘፍርሓኩም ዘለኹም? እሞ ቦታን ሽምኩም፣ ሽም ኣቦኹም ገሊጽኩም። ሜክሲኮ። እ? ያ፣ ማለተይ፣ ያ፣ እቲ ሰብ ብኸምኡ እዩ ዝፈልጦ፣ ፈላሊኻ እንድሕር ነጊርካዮም ኖ፣ ሰሜን ኣሜሪካ፣ ካሊፎርኒያ፣ ሰሜን ኣሜሪካ ሓሊፋ ካናዳ ኣሎ። ኒው ሜክሲኮ። ኦኬ፣ መን ኢኻ ትበሃል ኢልካኒ? ያ፣ ብርሃነ መሓሪ እበሃል። ብርሃነ መሓሪ፣ ኦኬ። ያ፣ ቴንክ ዩ፣ እና እዛ ክብሮም፣ ናይ ሎሚ ኣጋጣሚ ክሰምዖ ኣይከኣልኩን፣ ቴክኒካል ጸገም ኣሎ ናተይ። ብዝኾነ ግን፣ እቲ ኣብ ዝሓለፈ እዋን ዝተገብረ ሰሚዐዮ፣ እቲ ናዝ ተቕርቦ ዘለኻ ዝተፈላለዩ ዕዱማት ብጣዕሚ በዚ ኣጋጣሚ ከመስግኖ ዝደሊ፣ ንክብሮም እውን ከምኡ። ኣብ ዝሓለፈ እዋን ሓንቲ ጓል ኣንስተይቲ ሓረግ ወይኒ ወይ ሓንሳእ፣ ሓንሳእ፣ ሓንሳእ ኣብዚኣ፣ ሓንሳእ፣ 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 ሓንሳእ ሓውና፣ ሓንሳእ ብዛዕባ ነዛ ጓል ኣንስተይቲ እዚኣ ኣብ መጀመርያ ክኣቱ ከለኹ ተዛሪበ ዓጽየ እየ። ካልኣይ ግዜ ነልዕሎ ኢና ናይ ሓረግ ወይኒ። ና፣ ብሓፈሻ ግን ደቂ ኣንስትዮ ከማን እንተተቕርበልና ጽቡቕ ነይሩ። ደቂ ኣንስትዮስ ንሕና ካብ ምቕራብ፣ ካብ ምዕዳም ጠጠው ኣይበልናን። እታ ቶፒክ ግን ተዓጽያ እያ ማለት እየ። ሰማዕኻ ጽቡቕ ነጥቢ እያ ተምጽእ ነይራ እሞ፣ ምናልባት ከምኣተን ዓይነት ደቂ ኣንስትዮ ተተምጻልና ናይ ክፉት እዩ፣ ከነምጽኦ ኢና። ፕሊስ ንዓ ሕጂ ተጋዳሊት ድሕር ነይራ ዝተቐርበ ኖ፣ ናተይ ጌጋ እዩ ተጋዳሊት ኢለ እኮ ኣሪመያ እየ። I'm sorry፣ ኣይሰማዕኩን። ሰብኣያ እዩ ተጋዳላይ ነይሩ። ኣነ ፈልጣ እየ፣ ንዓ ሓፍተይ እያ። I'm sorry። ጻዕረኛ፣ ንፒኤችዲ ትኸይድ ዘላ ሰብ እያ። ግን ብጌጋ እየ ተጋዳሊት ኢለ ኢለ። በቃ ናይ ሎም ስለ ዘይሰማዕኩ ስሒበ ኣለኹ። Thank you። ኦኬ፣ thank you። ኣብ ላይን እተካ ዘለኹ? ያ፣ ንሓይለ ኣብ እንደገና። መርሓባ ሓይለ ኣብ። ጽሑፍ ሰዲድካለይ ነርካ፣ እቲ ገንዘብ ናይ መንግስቲ ኢልካኒ። ኣብ ኢንሹራንስ ዘይብሉ ሃገር ገንዘብ እንተ ደኣ ተወሲዱ ብጀብሃ ይኹን ብሻዕብያ፣ እቲ ዝኸሰረ ሰብ ከሲሩ ማለት እዩ። ዝኸፍሎ ዘለዎ ኣይመስለንን። ግን ሕጂ እቲ ሕቶኻ ናብቲ ሕቶ ከእቶ። ናብኣ እኮ ኣይሓሰብኩ እንዳ ብደገ ክንዛረበላ ኢና። ንዓ እሳ እኳ፣ እንታይ መስለካ፣ እቲ ሓላፍነት ሲ ብዝኾነ ኮይኑስ ናብቲ መንግስቲ እንዲ ዝወድቕ፣ ክሳብ እቲ ንብረት ናይቲ ህዝቢ ዘይመንዝዓ ናይቲ መንግስቲ እዩ። So ብሓላፍነት መንግስቲ እዩ። ግን ደሓን ቀስ ኢልና ደሓን ንዘራረበሉ ኢና። እዚ ኣብታ ናይ መዓሾ እንደ ክውስኽ ደልየ ሲ፣ ልክዕ እራኸቡ ነይሮም። ክሳብ ናስር ንሞስኮ እውን ከይዱ ነይሩ እዩ። ደሓር እቶም ማሕበር ዕዮ ናይ ተጋድሎ ሓርነት ኤርትራ እንታይ ኢሎም፣ እቶም ካድራቶም ማለት እዩ፣ እንታይ ኢሎም ገልጹ ነይሮም ማለት እዩ። ንባዕሉ እቲ ኣሕመድ ናስር ንሞስኮ ምኻዱ ሲ ዓቢ ዓወት እዩ ኢሉ ዝግለጸሉ ግዜያት ነይሩ እዩ። So እቲ ርክባት ሲ ልክዕ ክብሮም ኣብ ኣስመራ ስለ ዝነበረ ምናልባሽ ኣይፈልጦ ንኸውን፣ ወይ እቲ፣ you know፣ ኣይሰምዖን ነይሩ እውን ክኸውን ይኽእል እዩ፣ ሓቂ እዩ። እቲ እንተ እቲ ርክባት ግን ነይሩ እዩ። ናስር ዝኸደሉ እዋናት ነይሩ እዩ። ስውእ ናስር፣ ደሓር ከም ዘልኩኻ፣ እቲ ምኻድ ንባዕሉ፣ እቲ ምኻድ ኣብኡ ኸድካ ንምዝራብ ጥራይ ሲ ከም ዓቢ ዓወት ዝቆጽርዎ ግዜያት እዩ ነይሩ እዩ። እንተ እታ ከም ክሕደት ገለ ዝበላ ግን፣ ያ፣ ክንጸሉ እውን ስለ ዝኽእሉ፣ ያ፣ ክኸዱ እውን ኣለዎም ኢልካ ንዕኡ እውን ክትቕበሎ ትኽእል ኢኻ። ግን ዝቃወም ክፍሊ ናይቲ ሰራዊት እውን ኣብ ውሽጢ እቲ ውድብ ስለ ዝነበረ፣ ኤልፒ እንታይ ኢሎም ገልጽዋ ነይሮም ማለት እዩ። ኣነ ክቋየቑን እዮም ክረኽቡኒ ከለዉ፣ እቲ ምኻድ ንሞስኮ ሲ ከም ዓቢ ዓወት እዮም ዝቆጽርዎ ነይሮም። እሞ ንዓ ከብርሃሉ ኢለ እየ ዝዛረብ ዘለኹ ማለት እዩ። ኦኬ። ወደሓንካ። Thank you። ኦኬ። ክብሮም ኤላቦሬት ገሩ ኣለካ ድዩ ዝዛረብዎ ዘሎ ስቴትመንት? እንግዲህ ኣነ ናይቲ ናይ ብርሃኑ ባየ ሽዑ ተዛረበና እየ ዝዛረብ ዘለኹ። ኦኬ። Still, we got another 5 more minutes ሕቶን ርእይቶን ንምሃብ። ካብኡ ንንዮ ግን ኣብተን ናይ መጨረሻ ክልተ ሕቶታትና ኣቲና፣ እቲ ሰዓትና ክኣክል እዩ። ከም ዝሪኦ ዘለኹ፣ ታሪክ ናይ ሕድራይ፣ I mean፣ ናይ ክብሮም መሓሪ ዳርጋ ምስቲ ናይ ሕድራይ ዝወዳደር ግዜ ክወስደልና እዩ። ፕሮቫይድ ንሱ እንተ ደኣ ግዜ ሃልዩ፣ ኦሮማይ ኣትይዋ ኸኣ እዩ። ካብ ኣተዋ ኸኣ እታ ኩላ ከይወድኣ ኣይክኽየድን እዩ። ስለዚ ሕጂ ዘይተሓተ ነገር ወይ ሕጂ ዘይተዘርበ ነገር ተህልዩ ኣብ ዝመጽእ ዘሎ ሰሙን ከኣ መሲልና ክንቅጽሎ ኢና። ኣብ ላይን እትየካ ዘለኹ መን ክብል? መርሓባ ናብ ቴድሮስ ግን። ቴድሮስ፣ ኦኬ። ኣብቲ ፕሮግራምካ ከየባላሽወልካ፣ በቃ፣ ናይ ክብሮም ኣተኪርካ ተዛረብ ስለ ትብለና ዘለኻ፣ ሓበሬታ ደልየ። Last week I called you፣ ደጋጊመ ናይ እንታይ መስለካ ከምኡ ዝብለካ ዘለኹ ቴድሮስ? ኣነ እዚ እንዳተዛረብኩ ካልእ እንተምጺእኹም ንድሕሪት ኢኹም ትመልሱኒ። I do understand you. I do respect that. እምበር ብኻልእ ምኽንያት ኣይኮንኩን። There's no time ኣብቲ ፓብሊክ ታይም ዝበሃል ሚድያ እንድሕር ዘይተዛረብክዎ፣ እቲ ኢንፎርሜሽን ክንረኽቦ ኣይንኽእልን ኢና ብማለት ወይ ግዜ ግበረላ ናይ 10 ሚኒት። ኦኬ። እንታይ እያ እታ ሕቶኻ? Go ahead። ኢንፎርሜሽን ደልየ። እታ ኢንፎርሜሽን እንታይ እያ? Go ahead። እታ ኢንፎርሜሽን ናይ እታ ብርኽቲ ጓል ብርጅዋ መጽሓፍን ናይ ኣብርሃም ጳውሎስ ጽሒፍዋ ዝበላ መዓሾ ኣበይ ክርከባ ከም ዝኽእላ እየ ክሓተካ ደልየ። ኦኬ። እዘን መጽሓፍቲ እዚ ናይ ጉርጅዋ፣ ናይ ጓል ብርጅዋ እንተ ደኣ ኣብቲ መስከረም ኣብ ማሕደረ ጀጋኑና ዝብል ፌስቡክ ተልዩካ ተኣቲኻ፣ ኣብኡ ሊስታት ናይ ብዙሓት ጸሓፍቲ ተጻሒፉ ኣሎ፣ ኢንክሉዲንግ ናይ መምህር ዘርኡ። ቅድም እታ ማይክሮፎንካ መጥፋያ ቴድሮስ። ንዓይ ድኣ? ናተይ እወ፣ ኣይኮነን። ናትካ እኮ ኣብ ላይን እተክያ ዘለኹ በላ ኣጥፋእያ። እታ፣ ኦኬ። ስለዚ ኣብኡ ኢኻ ክትረኽቦ ትኽእል። ክብሮም ዝፈልጦ ተልዩ፣ I don't know። ኣነ ግን ስለ ዝፈልጦ እቲ ነገር ክከታተሎ ስለ ዘለኹ፣ ናይ መምህር ዘርኡን ናይ ጓል ብርጅዋን ናይ ካልእ ሓደን ኣብቲ ፌስቡክ መስከረምነት፣ እወ፣ መስከረምነት፣ ወፂኡ ኣሎ። ብፌስቡክ ጌርካ ኣብኣ ኸዓ እንድሕር ኢሜይል ድሮፕ ጌርካ እዚ ከምዚ ኣመሰለ መፅሓፍ ዓበየ ክረኽቦ ዝብል በዓል ሓይሊ ኣብ እናተጓየ ክረኽቡልካ ክእል እዮም። ኦኬ፣ ኦልራይት፣ ኦኬ። ኦልራይት፣ ታንክ ዩ። ኦኬ። ኣብ ላይን እተካ ዘለኹ መንኩል። ሃይለ ናዛ። መርሓባ ሃይለ። ካብ ጀርመን ማለት እዩ። እወ። ሰላም ንክልቲኹም፣ ደሓን ዶ ቀኒኹም? ደሓን ቀኒና። ከምዛ ኣዝመሪኖ ዝበሃል ናይ መንደፈሪኖ ኢኻ፣ ካብዛ መንደፈሪኖ ኢኻ ትብል። ሕራይ ናብቲ ሕቶይ ክኸይድ። እወ። ሕጂ እንታይ ክብሎ ደልየ ምስለካ፣ ኣብ እዚ ናይ ቦኖ ዝበሃል ናይ ኩደፈላሲ እዚ ከባቢ ዝነበረ ማይ ተኸላ ብቦኖ ዝወሃብ ገንዘብ ነይሩ። ነተን ሞተራት ገለ መልሰት ብኣቶም ከማን ክንደይ ናይ ግቦ ገለታት ነይሩ። ኣብቲ ናይ ልምዓት ናይ ኢፒድ ስኒ እዚ ናይ ቦኖ ዝበሃል ኣብ ኩደፈላሲ ብግዜ ሃይለ ስላሴ ዝኸደን ኢፒድ እንታይ ርክባት ነይሩ? ሓንቲ ብኻልኣይ ደረጃ ከማን እዚ ኣብ መን ኢኻ ትብሎ፣ ኣብ መገዲ ዓረዛ ዘሎ እዚ ናይ ቀላሚጠስ ዝነበረ ማይ መንደፈራ ዝመጾ ዝነበረ ዓዲ ወግሪ። ኣብኡ ሕጂ ቀላሚጠስ ኣብ ዓዲ ወግሪ ተተኺሉ ስኒ ነቶም ሓረስቶት ብነጻ ቀላሚጠስ ኣብቲ ከባቢ ዘለዉ ብነጻ ይወሃቦም ነይሩ። ሕጂ ኢፒድን እዚ ናይ ቀላሚጠስን እዚ ናይ ቦነን ከመይ ርክባት ነይሩ? ብዛዕባ እዚ ድማ ሓብርካ ኣለና። ሓንቲ ካልኣይቲ ከዓኒ እዚ ኣብ እዚ ፈረንሳ ዘሎ ኣካለ ስንኩል ዘሎ ጅግና ሓውና፣ እቲ ባንኪ ናይ በዓል መንደፈራ ከይድ ከሎ ስኒ እንታይ ትዝክር? የቐንየለይ ሰሌ ትርሕተይ። ኦኬ። ኣራይ፣ ታንክ ዩ፣ ታንክ ዩ። ሕድራይ ኣሜን ክብሮም ተረዲኣትካ ደ? ተረዲእኒ። ኦኬ። እዚ ዝብሎ ዘሎ ሰለስተ ቤት ጽሕፈታት እዩ ጸዊዑ። ሰለስቲኡ ነንበይኑ እዩ። ኣብ ትሕቲ ዓብዪ ናይ ክፍሊ ሕርሻ ነይሩ እዩ እቲ ምክንያት። እቲ ሓደ ናይ ቀላሚጦስን ገለን ዝብል ነበረ ናይ ፍሩስታለ እዩ። ፎረስትሪ ዝበሃል ናይ ፎረስትሪ ሴክሽን እዩ። ንድልድል ዝገብር ንኻልእ ዓበይቲ ክሳብ ክገብር ዝኽእል ፈልስታት ዝዕድል እዩ። ናይ ፍሩስታለ እዩ። ቀላሚጦስ ካልእ ጉዳያትን ገለሰ ጉዳያትን ኣብ ዓድታትና ኣብ ደንበታትካ ክትዘርእ እንተደሊኻ ካብኡ ዝውሰድ እዩ። ስለዚ ኢፒድ ርክብ ኣይነበራን ብሓጺሩ? ምንም ዓይነት ርክብ የብላን። ኦኬ። እታ ናይ ኣቐዲማ ናይ ነዳዲ ብመሰረት እቲ ኣብ ኣውራጃ ሰራየ ዝነበረ ናይ ሆርቲካልቸር ናይ ንዕኡ ንምምዕባል ዝግበርን ንዕኡ ናይ ነዳዲ መሃብን ዝበሃል ከዓ ሓንቲ ካልእ ሴክሽን ነይራ። ሕጂ እኳ ረሲዐዮ ሽሙ እምበር ናብ ህዝባዊ ግንባር ዝኸደ ነይሩ መወዳእቱ ማለት እዩ። እዚኣ እውን ከም ኣካል ክፍሊ ሕርሻ ኣብቲ ምምሕዳር ናይ ኣውራጃ ሰራየ ዝነበረት እያ፣ ነቲ ናይ ጉዳይ ዝምልከት። ስለዚ ኢፒኣይዲ ንበይኑ እዩ። ኢፒኣይዲ ንሓረስቶት ናይ ምኽሪ ምሃብ፣ ዘመናዊ ድኹዒ ምጥቃም፣ ዘመናዊ ዘራእቲ፣ ነቲ ዓዲ ዝሰማማዕ ዘራእቲ ምሃብ፣ ኣዝርእቶም ካብ ባልዕ፣ ኣዝርእቶም ካብ ጻህያይን ገለን ከመይ ከም ዝድሕን ኣስተምህሮታት እናሃበ፣ ኣብ ነፍሲ ወከፍ ዓድታት ከዓ ብፍላይ ንኣብነት ሕጂ ኣነ ኣብ ተራ ኣምኒ ክምደብ ከለኹ፣ ኣብ ተራ ኣምኒ ብዙሕ ዓዲ መራኸቢት እያ ተራ ኣምኒ። በስመራ ዝመጸ፣ ብመንደፈራ ዝመጸ፣ ብደቂ ኣምሓራ ዝመጸ ስለ ዝኾነ፣ ኣብኣ ቤት ጽሕፈት ክንከፍት ከለና እንታይ ማለት እዩ? ሓንቲ ግራት ትወሃበና እሞ፣ ነታ ግራት ብዘመናዊ ድኹዒ ፍርቃ፣ ብደይ ድኹዒ ከዓ ፍርቃ እናዘራእና፣ ነቲ ሓረስታይ ብዝኾነ ሓላፍ መገዲ ነርእዮ ማለት እዩ። ስለዚ ርኢኻ ናይ ምእማን ዝብል ዴሞንስትሬሽን ናይ ብኤፒድ ዝዳሎ ነቲ ዘመናዊ ድኹዒ ኣጠቃቅማ ከመይ ገይሮም ክገዝኡ ከም ዘለዎም፣ እቲ ዝያዳ እቲ ዋግኡ ሕሱር እዩ ነይሩ። ብመሰረት ተስፋ ይኹን ከሎ፣ ምኽንያቱ ቅድም ቢለ ነገረ እቲ ናይ ስዊድሽ ገቨርንመንት ሳብሲዳይዝ ዝገብሮ እዩ ነይሩ ማለት እዩ። ካብኡ ከዓ ሓደ ርብዒ ገንዘብ ከፊልካ 40 ቅርሺ ዋጋ ነራ ሽዑ 10 ቅርሺ ይኸፍሉ ይወስድዋ፣ 30 ቅርሺ ከዓ ኣብ ዳሕራይ ዘራእቶም ምስ ረኸቡሉ ዝገብርዋ እያ ነበረት እያ። ስለዚ ኣበጋግስኡ ጽቡቕ ነይሩ፣ ዝያዳ ንሓረስቶት ዝምህር ኣገባብ እዩ ነይሩ። ስለዚ እዛ ቦነስ ዝብላ እዚኣ ድያ እታ ዘረባ? ኣይኮነትን። ነንበይኑ፣ ሰለስቲኡ ነንበይኑ እዩ። ኦኬ። ካልእ ኤፒድ ንዳሕራይ ከይትመጽና ናይ ሆም ኢኮኖሚክስ ሴክሽን ናይ ደቂ ኣንስትዮ ጨንፈር ነይርዎ እዩ። ሓሙሽተ ሽዱሽተ ዝኾና ደቂ ኣንስትዮ ነይረናና፣ ብፍላይ ኣብቲ መወዳእታ ናይ ከተማ ኣስመራ፣ ኣብ ኣስመራ ምስ ኣተና፣ ኣብ ቀሃት ጎደና ጥቓ ፊት ኤዱኬሽን ኣብኡ ቤት ጽሕፈታት ነይርወን። ከምቲ ግቡእ ኣብ ገጠራት ኤርትራ ከይደን ንደቂ ኣንስትዮ ሓረስቶት፣ ኣንስቲ ሓረስቶት ትምህርቲ በቲ ኣሕምልትን ገለን ከመይ ገይረን ናብረአንን ደቀንን ይምግባ ብዝብል ክምህራ ዝግበአን ዝነበረ እዩ። ኮይኑ እቲ ክሳይ ሓፁር ስለ ዝተገብረሉ ግን ኣብ ናይ ቀበሌታት እናኸዳ ገለ ነገር ይገብራ ነይረን ማለት እዩ። ካልእ እቲ ኣብ መጀመርያ ኣብቲ ነፃ ክሳያት፣ ዳምስ ትግድብ ነይራ ማለት እዩ። ነዚ ብናይ ፉድ ፎር ወርክ ፕሮግራም ስርናይ እናሃበት ነቶም ዓዲ፣ ዲጋታት ተፅሪ፣ ዲጋታት ክሰርሕ ዘኽእላ ዝነበረት እያ። ብጀካ እዚ ንሕና ጉዳይ ማለት እዩ። ስለዚ እዚ እቲ ናይ ኤፒ ስራሓት ከም ንሕና ዓቢ ነይሩ ማለት እዩ። ኦኬ። ስለዚ ነንበይነን ምዃነን ፍለጠ ኣለይ። 88.1 ድምፂ ኤርትራ። እነሆ ዳርጋ እቲ ሰዓትና እውን እንዳቐረበ ኸይድ ኣሎ። ንሓደ ክልተ ሰለስተ ደቂቕ ዝኸውን ሙዚቃ ሰሚዕና፣ ኣብታ ናይ መጨረሻ ሕቶና ክንኣቱ ኢና። ምናልባት ሕቶን ርእይቶን እንተ ደኣ ሃልይኩም ክትድውሉ ትኽእሉ ኢኹም፣ but I'll be away from the desk at least for a couple minutes. All right, I'm back. 88.1 CKDB for Eritrea. ኣብ ላይን ኣእትየካ ዘለኹ መን ክብል? ኖዕማን ሃይለ፣ ናዛ ሓንቲ ላ ዝሓተትኮ ዶ ይመለሰለይ? ኦኬ። እታ ናይ ባንክ መንደፈራ ክትከይድ ከላ ሳኡ ነይሩ እዩ። ኦኬ። ያ፣ ሕጂ ሳላ ይተመለሰተላ። 125,000 በዓል ስዒድ ሳልሕ፣ በዓል እዚ ሓውና ኣብ ፈረንሳ ዘሎ ዘበለትኒ፣ ብዛዕባ እዚ እንታይ ኣፍልጦ ኣለካ ኢለ ሓቲተ ነይረ። እታ ተሪፋ እወ። እሞ እንድሕር ትብል ብዛዕባ ሓብረና ኣለኒ። ኦኬ፣ ኣፍልጦ ኣላትካ ዶ ብዛዕባ እዚ ኣኽብሮም? ኣብኡ ኣለኹ። ካበይናይ መፂኦም፣ ከመይ ገይሮም ግን፣ ነቲ ህዝቢ ድሕብሮ ኣይኮንኩን። መፂኦም ግን ኣብኡ ኣነ ኣብኡ ከለኹ ማለት እዩ። እቲ ገንዘብ ተወሲዱ ማለት እዩ። ኦኬ። ብዛዕባ እዚ ፈረንሳ ዘሎ ሓውና ዝብሎ ዘሎ ኣፍልጦ የብልካን? ናይ መን? ናይ ኦኬ። እስከ፣ ዳርጋ እቲ ግዜና እንዳኣኸለ ከይድ ኣሎ። ክቡራን ሰማዕትና፣ ጽን ኢልኩም ምስማዕኩም ምስጋናና ወሰን የብሉን። ሓውና ኮሮም መሓሪ ኸዓ በቲ ዝከኣሎ መጠን እቲ ዝፈልጦን ብጾቱ ዝወዓልዎን ዳርጋ ኣስፍሕ ኣቢሉ ክገልጸልና ጀሚሩ ኣሎ። ግን ሓደ ርብዒ ናይቲ ሕቶታት ኣቕሪብናሉ ዘለና እውን ኣይኮነን። ግን እታ ግዜ ናይ 2 ሰዓት ጥራይ ስለ ዝኾነት፣ እታ 2 ሰዓት ካብ 15 ደቂቕ ናይ ኮምፒውተር ዝገበርናዮ ሪፖርት ምግባርን ገለን ስለ ዘለዋ ዳርጋ ንኽንውድእ ቀሪብና ኢና። ክልተ ሕቶ ኣለዋ ንኽብሮም። ሓንቲ እታ ትገርመኒ ኣብ ሽከቲ፣ ኤርፖርት ኣብ ዘይንረበነሉ ክንሱ ንስኻ ንሽከቲ ከም ኤርፖርት መፋነዊ ጥርጡራት ኢልካ ሰሚኻያ። እስከ ቁሩብ ብዛዕባ እዚኣ መዕለልካና እቶም ጥርጡራት ከ ብኡ ዝሓልፉ ዝነበሩ በዓል መን ነበሩ መስለካ? እወ፣ ሕጂ እዛ ሕቶ እዚኣ ብስፍሓት ኣብ ህዝቢ ድርጅት እንድያ ትተሓሕዝ፣ ግን ትምልሳ እየ ነታ ነገር። ኣተሓሒዝካ መልሳ ደሓን ምስ ናይ ህዝቢ ድርጅት ግዜ ኣለካ። ኦኬ። ህዝቢ ድርጅት፣ ህዝባዊ ድርጅት፣ ህዝቢ ድርጅት ዝበሃል ዝነበረ ኣብ ኣስመራ ብድሕሪ ንሞደርን ቤት ትምህርቲ ብትሕተ ጠቅላይ ግዛት ብደቡባዊ ሸነኽ ዝነበረት ናይ ህዝቢ ድርጅት ቤት ጽሕፈት፣ ከምታ ኣቐዲመ ዝነገርኩኹም ኣነ ካድር ናይ ህዝቢ ድርጅት ናይ ደቂ ኣንስትዮ እቶም ወተሃደራት ካልኦትን ተተሓሒዝና ናይ ጋዜጠኛታት ናይ ሕብረትን ናይ ሬድዮ ኣስመራን ኢና ንኸይድ። ብሓጺሩ ስለዚ ኣነ ምስ ጸላኢ ፊት ንፊት ትራኸቡ ነርኩም ማለት እዩ። ብስራሕ ምኽንያት ኣነ እዋ። ንሓረስቶት ኦርጋናይዝድ ክገብር፣ ንሳቶም ከኣ ነቶም ሓረስቶት ከኣ ዝተጨበጠ እዚ እዋናዊ ኩነታት ናይ ኢትዮጵያ ክገልጹ ንኸይድ ነርና፣ ብሓባር ንኸይድ። ኦኬ። ስለዚ ኣብ መስርሕ፣ ኣብ ጉዕዞ ኣነ ምስ ህዝቢ ድርጅት፣ ዘለዉ ካድራት ብፍላይ ምስ መርከብ ጽቡቕ ዝምድና ገይረ። እቲ ዝምድና፣ ኩሉ ጽሑፋት እቶም ህዝቢ ድርጅት መጽሓፍቲ ዝወጸ ሓድሽ ጽሑፋት፣ መጽሔታት፣ ገለታት ይህቡኒ፣ ሃቡኒ ብሎም፣ ዳርጋ ተጨቃጭቃ እውን ሃቡኒ፣ እዚ ከንብቦ እየ ገለ ብሎም ማለት እዩ። ንሳቶም ከኣ ካብ ግዱስ ኢትዮጵያዊ እዩ ኢሎም እቲ ጽሑፍ ይብሉ ማለት እዩ። ተማዊቶም፣ እዚኣ ኣላ ሓንቲ፣ እዚኣ ሓንቲ ተሪፋ ኣላ ኮፒ ንኽብሮም ክንበ ኢና ብሉ ማለት እዩ። ኣነ ከኣ ተቐቢለ ነዚአን ከተሓላልፍ እየ ድጓየ ማለት እዩ። ስለዚ ቅድሚ ዝኣገረ ኣብ ሰብ ከይበጽሐ ከሎ ጀብሃ ነቲ ጽሑፋት ትረክብ ነይራ ማለት እዩ። ስለዚ ኣብ መስርሕ ኣነ ምስኦም እናኸድኩ ኩሉ ግዜ ኣብ ዘድልየኒ ከዓ ነቲ ናይ ማሕበር ሓረስቶት ኣኼባ፣ ናታቶም ተደላይነት ዘይብሉ ኣነ ነቲ ናይ ሕርሻ፣ ናይ መደብ ዕዮ፣ እቲ ህንፃ ሕጊ ክገልፀሎም ይኸይድ ስለ ዝነበርኩ፣ ፍቓድ የድልየኒ ወረቐት። ሕጂ ኣነ እዚኣ ንሓንቲ ዕላማ እየ ዝጥቀመላ ነይረ። ኮነ ኢለ ናብ ሓደ ዓዲ ክኸይድ ከለኹ ኣብታ ህዝቢ ድርጅት ከይደ፣ ወረቐት ሃቡኒ ምስ ሰለስተ ሰብ ክኸይድ እየ ይብል ማለት እዩ። በዓል መን ኢኻ፣ ምስ መን ኢኻ ክትከይድ ይብሉኒ። ህብል ኣስማት ሓንዛ ይቕይር፣ እቲ ሓደ ከዓ ኣይከይድኒ፣ መን እዩ እቲ ሓደ ኸ ጠፊእኒ፣ በጃኻትኩም ናይ ሰለስተ ሰብ ኢልኩም ጸሓፉለይ ይብሎም ማለት እዩ። እዚኣ ቅጥፈት እያ ነይራ። ንዳሕራይ ክጥቀመላ ስለ ዘለኹ ክብሮም ምስ ሳልሳይ ርእሱ፣ ክብሮም ምስ ራብዓይ ርእሱ ኢሎም ፍቓድ ይህቡኒ። ነዳዲ የብለይን ይብሎም። ናይ ነዳዲ ፍቓድ ይህቡኒ። ሓንቲ ጻዕዳ ፔጆ ናይ ክፍሊ ሕርሻ፣ እቲ ዓብዪ ናይ ክፍሊ ሕርሻ ነይራ፣ ንዓኣ ይመልኣ። ብኣኣ ጌርና ነተን ዓድታት ምስቲ ናይ ስራሐይ ዘሎ ቸክ ይገብረን ማለት እዩ። ዝኾነ ነገር ምስ ዝመጽእ ብመንገዲ ጻዕዳ ክርስትያን ክትወጽእ ትኽእል ኢኻ፣ ብመንገዲ ወክቱባ ክትወጽእ ከም ዘይትኽእል፣ ብመንገዲ እዚታት ኩሉ ኣጽኒዐዮ ማለት እዩ። እታ ዝሓሸት ኣበይ ነይራ? ሽከቲ ደሓን ኮይና ረኺበያ ማለት እዩ። ስለዚ ምስቶም ኣብ ኣሸከቲ ዝነበሩ ኣባት ጦርን ኤርትራዊትን ካልኦት ዝነበሩ ምስኦም ዕርክነት መስሪተ ማለት እዩ። ኣብኣ ይኸይድ፣ ይወርድ፣ ሻሂ ሰቲ። ሻሂ ሰትየ ይዕልል፣ መጻሕፍቲ የምጽኣሎም። ሽዑ፣ ካብቲ ኤፒድ ዝገብሮ ዝነበረ ማለት እዩ፣ ክልተ ኣድጊ ጽዕነት፣ ሰለስተ ኣድጊ ጽዕነት መጻሕፍቲ ተሸኪምና ኣብቲ ማኪና ኣምጺና ብእዱግ ጌርና ንጸዓት ዘጋ ንልእኾ ኔርና ኢና። ስለዚ ካብዚአን መጻሕፍቲ ገለ ተሂበዮም ከለኹ ብጣዕሚ ይሕጎሱ፣ ዝገብሩለይ ይጠፍኡሎም፣ ይጠፍኦም ማለት እዩ። ስለዚ፣ እንታይ ይብል ኣነ ሕጂ እቲ ርኽክብ ጽቡቕ ስለ ዝጀመርኩ ህዝቢ ድርጅት ከኣ ዋላ ህዝባዊ ድርጅት ዋላ ሓንቲ ነገር ጥርጣረ ስለ ዘይብሎም ጥራይ ከም ሓቀኛ ኢትዮጵያዊ፣ ምዕብልና ናይቲ ነገራት ክስታይ ክፈልጥ ከም ዘለኒ እዮም ድጎዩ ነይሮም። ስለዚ ምስ ኩሎም ጽቡቕ ርኽክብ ስለ ዝነበረ ብፍላይ ከኣ ነቲ ናይ ኣውራጃ ሓማሴን ናይ ህዝቢ ድርጅት ሓላፊ ዝነበረ መርከብ ገብረ ምስኡ፣ ጽቡቕ ስለ ዝነበረኒ ዝምድና ክብሮም ኣብ ዝመጸኩም ዝኾነ ነገር ሃብዎ ስለ ዝብሎም እዚኣ ክጥቀም ዓባይ ዕድል ረኺበ ማለት እዩ። እታ ዝደልያ ነበርኩ ጨቢጠ ማለት እዩ። ስለዚ መጀመርያ ግዜ፣ ብዙሓት እዮም ብኡ ወፂኦም። ንመጀመርያ ግዜ ስዉእ፣ ተስፋ መስቀል ምስ ተታሕዘ ዶክተር በየነ ኪዳነ ቬተርናሪ ሓላፊ ናይ ሙሉእ ኤርትራ ዝነበረ፣ ዳሕራይ እውን ኣብ ጀብሃ ዝነበረ ማለት እዩ። እዚ ቁሩብ ግዜ ቅድሚ 3 4 ዓመት ዝሞተ፣ ያኔ ዝተሰውአ፣ ንፉዕ ነይሩ ውሽጢ፣ ዘድሊ ነገር ምትእስሳር ምስ ኩሉ፣ ምስ ጸጥታ ይኹን ምስ ናይ ተኸስተ ገብራይ፣ ተኸስተ ገብራይ ኮኦርዲኔተር ናይ ኤርትራ ነይሩ ማለት እዩ፣ ናይ ኤፒ። ንሱ ኸኣ ናይ ቬተርናሪ ብምሉእ ናይ ኤርትራ ነይሩ። ስለዚ እቲ ርኽክባት ጽቡቕ ነይሩ ማለት እዩ፣ እቲ ኣሰራርሓ። እዚ እናኸደ ከሎ ግን፣ ተጠርጢሩ መሊሹ ማለት እዩ፣ ዶክተር በየነ ኣብ ሓደ ሰሙን። ኣፈወርቂ ሓወይ ኣብ ሓደጋ ኣትዩ። ክልተ መዓልቲ ምሸት እናተኸታተሉ ነፈወርቂ ሓወይ ክረኽብዎ ፈቲኖም፣ ካልእ ዕድል ከም ዘይብሉ ወዲእና ማለት እዩ። ካልእ ሳልሳይ እውን ነይሩ። ብኣንፎይ ጠቒሰ ነይረ፣ ብርሃነ ተስፈ፣ ብጣዕሚ ጅግና። ኣብቲ እዋን እቲ፣ ብርሃነ ክወፅእ፣ ግድን ኮይኑና እዩ እምበር ክወፅእ ኣይንደልዮን ነርና። ምኽንያቱ ንሱ ኣብ ዓዱ ኣብ ወክዱባ እዩ። በታ ዘለቶም ናይ ኢለስ ናይ ወክዱባ መእተውን መውፅእን ብኣ ተጠቒሙ ዘድሊ መልእኽቲ ሒዙ ንዓዱ ኣትዩ፣ ብዓዱ ገይሩ ጸዓት ዘጋ ኣቱ። ካብ ጸዓት ዘጋ ንዓዱ ተመሊሱ ብግቡእ ከኣ ከም ሰላማዊ ሰብ ከኣ ኮይኑ ይምለስ ማለት እዩ። እታ ተድሊ መልእኽቲ ዝፍጽም ዝነበረ ጅግና ተባዕ ኣብ ኩሉ ንበላት ንዓይ፣ ጸኒሑኒ እዩ። ኣብ ማሕበር ሰራሕተኛ ምስ መጻእኩ እዩ ምሳይ ከም ዝራኸብ ዝገበሩ እዮም ማለት እዩ። ምሳይ ርኽክባት ቀጺሉ ማለት እዩ። ንኡድ ዘተኣማምን፣ ኣካይዳ ካብቶም ክጥቀሱ ዝበልኩኹም ብኣምሆ እዩ። ስለዚ ከምዚ እናበልኩ ክኸይድ ከለኹ እዞም ሰለስቲኦም እዚኦም ናይ ግድን፣ ምኽንያቱ ብርሃነ ኣብ ሽተተ ከይዱ ኣቐዲሙ ማለት እዩ ብኻልእ ንመብራህቱ፣ ነስመራ ከይኣቱ፣ ክከታተሎ ፈቲኑ ዝነበረ ከይዱ ማለት እዩ። ኩሉ መጽናዕታት ወዲኡ መብራህቱ ግን ጠርጢሩ ደድሕሪ ብርሃነ ኣትዩ ነቲ ነገራት ዝፈጸመ ጉዳያት ነይሩ። ስለዚ ብቐጥታ ናይ ምውጽኦም ስለ ዝነበረ ናይ መጀመርያ ተሳፈርተይ ንሰለስቲኦም ሒዘ ሰኑይ ንግሆ ንሽተተ ከይደ ማለት እዩ። ምስ ተቐሪቡ ዝጸንሐ መጻሕፍቲ ሒዘ ይኸይድ ማለት እዩ። ሕጂ በዛ ማኪና ናይ ኢፒዲ ሓዝካዮም ትኸይድ ወይስ? ኣይኮንኩን። ናይ ክፍሊ ሕርሻ ፔዦ ጻዕዳ ዝነበረት። ነዳዲ ናይ ፍቓድ ናይ ህዝቢ ድርጅት፣ ነዳዲ ናይ ህዝቢ ድርጅት ኩሉ ነገር። ስለዚ እዚኦም ከዓ ሰለስቲኦም ወረንትድ እዮም ዘለዉ። እዋ። ስለዚ እንዲሀ ሒዘዮ ምኸይድ፣ ኣነ ኣብታ ቅድሚት ኣለኹ ምስቲ ኣውቲስታ፣ ክሓቱኒ ከለዉ ነታ ወረቐት ኣውፅእ ኣቢለ ናይ ህዝቢ ድርጅት ወረቐት ሂቦም ምስ ሰላምታ የሕልፉና ማለት እዩ። ስለዚ ኣብ ሽከቲ ምስቶም ኣቐዲመ ርኽክብ ገይረሎም ዝጸናሕኩ ወተሃደራት ኮፍ ኢልና ንራኽቦም፣ ሻሂ ንሰቲ። ስለዚ እዚኦም ከዓ ናይ ህዝቢ ከጽንዑ ንመሬት፣ ከዓ ከጽንዕዎ ስለ ዝኾኑ፣ ንሕና ክንጽበይ ንኽእል ክንምለስ ኢና። ንሳቶም ግን፣ ስርሖም ምስ ሰርሑ፣ ተሓጋገዝዎም ኢኹም፣ ነስመራ መልእኽቲ ናብ ኣስመራ ለኣኽዎም ኢኹም ንብሎም ማለት እዩ። ግደፎ እዚ ባዕልና ኣለናዮ ገለታት ገለታት ኢሎም እንቃዕ ዛረቡ። ኦኬ ኢልና ንሕና ኣብኡ ነውርዶም ይንቀሳቐሱ ማለት እዩ። ኣንቆልቁል ኣብሉ ማለት እዩ። በታ ናይ ሽከቲ መገዲ ንሱ ንመኣቱ። ኣነ ኣቐዲመ ንማኪና ምስ ኣውቲስታ ሒዘ ነስመራ ይምለስ ማለት እዩ። ዕውትቲ ምዃና ብዝለኣኽናዮም ሰባት ገለታት ይመፁ ማለት እዩ። ደሓን ሰላም ከም ዝኣተዉ። እታ ቀዳመይቲ ጉዕዞ በዚኦም ሰለስተ ሰብ ፈቲነያ ማለት እዩ። ድሕሪ ይቕጽል ነይረ። ከምኡ እናልኩ፣ ከምኡ እናልኩ፣ እዚ ግን ኣብ ሓደጋታት ዝኣትው ነይሩ። ሓደ ካብኣቶም፣ ኣብዚ ቀረባ ዘለካ ማለት እዩ፣ ዘርኣይ ወልዳይ ኣብ ኣትላንታ ዘሎ። ንሱ እውን ኣብ ከምኡ ዓይነት ገለታት ስለ ዝነበረ፣ ኣነ እኳ ምስኡ ይከድኩን፣ ግን በታ መኪናን በታ ፈቓድ እቲኣ ጌርና ሰዲድናዮ ማለት እዩ። ስለዚ እሱ ከዓ ብሰላማዊ መንገዲ ወፂኡ ማለት እዩ። ካልኦት እውን ነይሮም። ኣብ መወዳእታ ከዓ ነታ ኤርፖርት ጽቡቅ ከፊተያ ኣነ ነፈርቲ ዘይብላ ኤርፖርት። ኦኬ። ጥራይ ተስፋንያ ኣይትቕበልኒ። ሕጂ ኣነ ክፍለ ማርያም ስባህቱ፣ ክፍለ ማርያም ኣይምን፣ እወ። ኣነ ክፍለ ማርያም ስባህቱ ኣብ ፊና ዘሎ ሕጂ ማለት እዩ። ገረመድህን ኣብ ሃብተ ከዓ ኣብ ሳን ፍራንሲስኮ ዘሎ። ናህና ናይ ሰለስቴና እቲ ኣወፃፅኣ እኳ ድሓረይ ክገልጾ እየ። ጥርጡራት ኣይኮንናን ነርና፣ ግን ኣብ ሓደጋ እንተወዲቖም እዞም ሰባት እዚኣቶም ክሳራ ክህልወና እዩ እሞ፣ እቲ ኣቕጣጫ ናይቲ ኣብ ኣስመራ ዝኸይድ ዝነበረ ድሕሪ እቲ ሶቪየት ኤንድ ራሽያን ዝተሳተፎ ገይሮም ናይ ብዙሓት ተጋደልቲ ኢድ ምሃብ ስለ ዝነበረ ክወፁ ኣለዎም ተባሂልና ማለት እዩ። ንሜዳ። ክወፁ ኣለዎም፣ በቃ ካብ ኣስመራ ከልግሱ ኣለዎም እዞም ሰብ እዚኦም። ምክንያቱ ምስቲ ኩሉ ዓመታት ዝሰርሕዎን ምስቲ ኩሉ ዓበይቲ ምስጢራትን ኣብ ኢድ ጸላኢ እንተወዲቖም፣ ናታቶም ጥራይ ዘይኮነ እቲ ክሳራሲ ነቲ ምስኦም ምስ ከባቢኦም ዘሎ ሓደጋታት ክፈጥር ስለ ዝኽእል ክወፁ ኣለዉ ተባሂሎም ናይ ኣወፃፅኣና ኣብ ዳሕራይ ቁርብ ወሬ። ስለዚ እታ ናይ ህዝቢ ድርጅት በዚኦም ከዓ ከም ብሓድሽ ክብሮም ንሳልሳይ ርእሱ ተባሂሉ ከዓ መጻሕፍቲ ሒዝና ሰለስቴና ንሽከቲ ከይድና ኣብ ዓዲ በዝሓን ምስ በጻሕና ገረመድህንን ክፍለ ማርያምን ስድሮኦም ሰላም ክብሉ፣ ተኣልዮም ናብቲ ከባቢ መንደፈራን ናብ ከባቢ ስያትን ኣነ ብህፁፅ ሰባት መፂኦምኒ ካብ ተሃዘጋ፣ ማይ ካብ ሓበላ ዱጋት ገለ ተፂዒኖም ምስ መፅሓፍ ገይሮም መፅሓፍቲ ሒዞም ንዓይ ሒዞምኒ ንቀዲመዮም ኣብ ዕለት 1 ወርሒ 1 ኣብ ሓበላ ኣትየ ማለት እዩ። ስለዚ እታ ድሕረይ እታ ኤርፖርት ተዓፅያ ማለት እዩ። በቃ። እታ ዝገብረላ ተቀበላ ነይረ። ብዙሓት ካልኦት ከከም ዝታት እናውፃኹ ንኣገዳሲ ካልእ እግሪ ክወፅእ ዝኽእል ተኮይኑ ብፍፁም ነዛ ጉዳይ እዚኣ ኣይንህቦን ኢና። ሓደገኛ ክንዲ ኣብ ፀገም ዘሊ ግን እታ ነፋሪት ትብገስ ማለት እዩ። ኦኬ። ክቡራን ሰማዕትና፣ እንሆ እምበኣር እቲ ታሪኽ ኣደናቕን፣ ዘገርምን ታሪኻት መንእሰያት ኤርትራውያን ኣብ ስደት ኮይኖም ሕጂ ንታሪኾም ጸብጻብ ዘሕልፉልና ዘለዉ። በቲ ግዜ እቲ መንእሰያት ዝነበሩ ካብ ዓዶም ክስደዱ ዘይግብኦም ሰባት ነታ ሃገር ፍረ ክኾኑ ዝኽእሉ እዮም። ናይ 60ታት ትውልዲ ሕጂ ፍቆዶ ስደት ኮይኖም ን40 ዓመት ዝኣክል ኣፎም ተዓጽዮም ጸኒሖም ሕጂ ነቲ ታሪኽ ዝዛረብዎ ዘለዉ። እዚ ታሪኽ እዚ ኸኣ ንዓናን ደቅናን ደቂ ደቅናን ጠቓሚ ክኸውን፣ ኣብ መጻኢት ኤርትራ ኸኣ በዚ ታሪኽ እዚ ተመሪሕና ሰላምን ርግኣትን ዘለዎ ሃገር ንኽንፈጥር ማለት ብምዃኑ እዩ። ሓውና ክብሮም መሓሪ፣ መደበይ ኣብዚኣ ክውድእ ሓስብ ኣለኹ። እዚኣ ሓደ ሰብ ኣብ መጨረሻ ድውለለይ ኣሎ እሞ ሓንቲ ዕድል ክንቦ። ኣብ ላይን እትየካ ዘለኹ 2 ደቂቃ ኣለዋ ንዕድል መን ክብል? ሹር፣ ኣነ ሃይላ ዘተግራ ርብሸካ ኣሎ መዓልቲ። ዋ፣ ኣነ እንታይ እዚ ገዛና እንዳ ሻሂ ሃገርካ በቃ። ሕጂ እታ ላይን ፈሊጠያ እንደ ቀደም ሪኻ ኣለኻ፣ ሽገር ነረ ንኽኣቱ። ሕጂ ግን ፈሊጠያ እየ። ኦኬ። ሕባይ ትኽእል ኢኻ። ኤኒዌይ፣ ብዝኾነ ግን ድሌት ዘይብልካ ሕስራ ድሌት እዩ። ኣነስ እቲ ቀደምሲ፣ ዋላ እንታይ ባዕሉ ዝበለናስ፣ ዘምህረሲ፣ ዋ፣ እዞም ጸላእቲ ሲ ዋላ ብጨና እዮም ዝፈልጡኻ ገለ መታት ገለ ነርና። ሕጂ በዚ ክብሮም ክገልጾ ከሎ ከኣስ ንዘምህረት እውን ብተመሳሳሊ ስደልይዎ ነይሮም። እዋ። ዘምህረት እንዳበሉ ዋላ ዳዊት እንዳበሉ እዩ ነው። ሕጂ ግን እታ ናይ ጉድለት ናይ ጥዕና ካብ በልካያ ኣቐድም ኣቢለ እኳ ሰሚዐያ ነይረ፣ ገለ ተለፊቶም ንኸውን፣ ግን we just pray for him, you know, ጥዕንኡ ክመሓየሽ፣ and then, I hope እቲ ናቱ ታሪኽ ከዓ ጥዑም ዝኾነ ነገር ተዝግለጽ፣ ንሰማዕቲ ዋላ ንኩሉ ኤርትራዊ ገለ ጽቡቅ ነይሩ ማለት እየ። So ብሓፂሩ ሲ በቃ just let's pray for him. All right. Okay? Thank you, ሃይላ። Hello. Okay, hello, መን ክብል? Hello. Hello. ከመይ ኣምሲኹም? ጽቡቅ። ኣልጋነሽ ይበሃል ካብ ጀርመን እየ። ኣልጋነሽ። ሰይቲ ስዉእ ተስፋ መስቀል እየ፣ ክብሮም ስለ ዝሰምዖ ዘለኹ። ኦኬ። ብዛዕባ ክብሮም መምህር ትሰምዓ ዘለኻ? እዋ፣ ሰምዓ ኣለኹ። ኦኬ፣ ቀጽል ኣልጋነሽ። ብዛዕባ ስዉእ መምህር ኣፈወርቂ፣ ኮምፒውተር ኣላ ኣብቲ ገዛኺ ኣልጋነሽ፣ ኦኬ። ቁሩብ ኣጥፍእያ ንዓ። እዋ። ኦኬ። ብዛዕባ ስዉእ መምህር ኣፈወርቂ ክዛረብ ሰሚዐዮ። መምህር ኣፈወርቂ ሰዓት 3 ይኸውን እቲ መምህር ዝተኣስረሉ ግዜ ደዊሎም ናብ ስራሕ ንዓይ ነጊሮምኒ ከም ተኣሰረ፣ ልክዕ ኣብ ኤዱኬሽን፣ ከም ተኣሰረ ማለት እዩ። ብድሕሪኡ እቶም ፈታሽ ምስ መጹ ናብ ገዛና ምሸት፣ መምህር ኣፈወርቂ ደዊሎም ደሃይ ክፈልጡ ባዕላቶም ነታ ቴሌፎን የልዕልዋ ስለ ዝነበሩ ግን ኣፈወርቂ እየ ስለ ዝበልዎም ኣፈወርቂ ይደልየኪ ኣሎ ኣዛርብዮ ኢሎምኒ። ኣብ ሕማቕ ኩነታት ከም ዝኾነ ናይ መምህር ኣፈወርቂ ስለ ዝፈልጥ ዝነበርኩ ግን ኣነ ኣፈወርቂ ዝበሃል ኣይፈልጥን እየ እናበልኩ እታ ቴሌፎን ሒዘ ክሳዕ መምህር ኣፈወርቂ ከም ዝሰምዑኒ እናገበርኩ ሓያለይ ኣብ ቴሌፎን ኣይፈልጦምን እየ ኣነ ምስ ዘይፈልጦ ሰብ ተዛረቢ ክትብሉኒ ኣይትኽእሉን ኢኹም እናበልኩ ሓያለይ ደቃይቕ ተዛሪበ። መምህር ኣፈወርቂ ግን ተረዲእዎም ዓጽዮሞ። እንደገና ናይ ዘምህረት እውን ከምኡ ዘምህረት ዝበሃል ኣብዚ ከም ዝኣቱ ንፈልጥ ኢና ኢሎምኒ። ዘምህረት ዝበሃል ኣይፈልጥን እየ ከም ዝበልክዎም መምህር ኣፈወርቂ ግን ብጣዕሚ ብጣዕሚ ይደልይዎም ከም ዝነበሩ ከምቲ ዝበሎ እቲ መምህር ክእሰር ከሎ ኣምሊጦሞ ማለት እዩ። ምሸት ግን ኣብ ገዛና ምስ ደወሉ፣ ክስታይ ከም ዝገበርዎም ክሕብሮ ደልየ እየ ማለት እዩ። ደሓር ኣፈወርቂ ኣብ ጀርመን ምስ ተራኸብና ተዘራሪብና፣ እወ ተረዲእኒ ዓጽየዮ ከም ዝበሉኒ እዚኣ ይፈልጥ። ኣንበሳ፣ ናይ ብሓቂ ኣንበሳ ኢኺ። የቐንየልና። ኦኬ። ክብሮ ኣጋጣሚ ናባኻ። ሰላም ክብላ ደሊ። ኦኬ፣ ኣውፂና ኢና ግን ሰምዓካ። ኦኬ፣ ዝያዳ ሰላም ክብላ ደሊ። እቲ ዝበለቶ ኩሉ ሓቂ እዩ። እቲ ኣብ ዝርዝር ናይቲ ክሳይ ኣትያ ክዛረብ ዘይኽእል ክተሊ ኮይንኩም ብክልተ መልክዕ እዮም ከይዶም። እዚ ዝበለቶም 100% ንሱ እዩ። ገዛና ከዓ ከይዶም ማለት እዩ። ስለዚ እቲ ኣብ ገዛና ዝገበርዎ ፈተነ ማለት እዩ። ዝኾነ ሰብ ብክልተ ሰለስተ ኩርናዕ ኮይኖም ዝኾነ ሰብ ከምዚኣ ገይሩ ክኣቱ ኣብዛ ካንሸሎ እዚኣ እንተረኸብኩም ሕዝዎ ስለ ዝተባህሉ ናብ ገጹ ኣይከደን ኣፈወርቂ። ስለዚ እንታይ እቲ ገለ ዝጎድል ነገራት ዘይኮነ፣ ዝጠፍአኒ ዘይኮነሲ ናብ ሓደ ስፍሕ ዝበለ ክሳይ ክገብር ስለ ዘይክእል እንተዘይኮይኑ ካልእ ጉዳይ እውን ነይርዎ እቲ ናይ ኣፈወርቂ። ኦኬ። ናይ ሎሚ ኣብዚኣ ጠጠው ክነብላ ግዜ የብልናን። ምናልባት ትላበዎ ለበዋ ተሃልዩካ? ንዓይ ዲኻ? እወ። ኦኬ። ካብ ናይ ዝሓለፈ ሎሚ ብዝሓሸ ዋላ ንዓይ ነቲ ዝገልጽ ፍቱሕ ክሳይ ኣገባብ ተጠቒምካ ይብል ምናት። ስለዚ ጽቡቕ እዩ። ኣብ ከምዚታት ከዓ፣ ብከምዚታት እናገበርና ከዓ ነቲ ዕዉት ስርሒት ከምቲ ሕድራይ ዝበሎ፣ እቲ ዓይንን እዝንን ናይ ስርሒታት ናይቶም ተጋደልቲ ንሕና ኢና። ተጋዳላይ ኣጽኒዕና ምስ ሃብናዮ ንህይወቱ ከይገበረ፣ ከይበቀቀ፣ ተወፋይነት ዘርኣየ ዝኾነ ነገር ዝወድቕን ዘዋድቕን ስለ ዝነበረ፣ ነዚ ዓበይቲ ነገራት እዚ፣ እዘን ናህና ንኡሳን እየን። ኣነ ክርእየን ከለኹ ንኡሳን እየን። ካብአን ዝዓብዩ ዓበይቲ ሰባት ዝገበርዎን ደቂ ኣንስትዮ ዝገበርዎን ኣብ ቀጻሊ ክሕብር እየ። ስለዚ ጽን ኢልኩም ሰማዕኹምኒ፣ የመስግን። ራይት፣ እምበኣር፣ ሓንቲ ደቂቕ ኣለሃኒ። እሲ፣ ኣብ ላይን እተካ ዘለኹ ናይ ሓንቲ ደቂቕ ዕድል ኣለሃኒ። ቅድም ሬድዮ፣ እታ ኮምፒውተርካ ሚት ግበራ። የስ። ኮምፒውተርካ ሚት ግበራ፣ ፕሊስ። ኦኬ። ራይት፣ ሓንቲ ደቂቕ ኣለሃኒ። መን ክብል? ኣነ ኣመናይ። ኣነ መን? ኣመናይ ወረደ ይበሃል። ኦኬ። ኣመናይ ወረደ። ኣመናይ፣ ወ፣ ቅድሚ ሕጂ መጺኻ ርከ ዝክረ። ያ፣ ንእሽተይ ክዛረብ ኢለ፣ መጀመርታ ንወዲ መሓሪ የመስግኖ፣ ንታሪኹ ዝገልጽ ምብቅዑ። ሄሎ? ያ፣ ንሰምዓካ ኣለና። ንሰምዓካ ኣለና፣ ንሰምዓካ ኣለና። ኦ፣ ኦኬ፣ ኦኬ። ካልኣይ ከኣ የማነ፣ ብሓቂ በዚ ትገብሮ ዘለኻ ናዚ ማለት እየ፣ ትገብሮ ዘለኻ ብንዋት ይኹን ብጉልበት ናይ ብሓቂ ክትምስገን ዝግባእካ ስኻ ኢኻ። ሳልሰይቲ ክዛረባ ዘለኹ እዚ ናይ ኣስመራ ይኹን፣ ብወዲ መሓርን ብሕድራይን ክኸይድ ዝጸንሐ ብጣዕሚ ዘሐጉስ እዩ። ግን፣ ሓንቲ ምሕጽንታ ክህብ ዝደሊ ዘለኹ ንዘድንግል፣ መወዳእታ ኣብ ኣዲስ ኣበባ ዝነበረ፣ ናይ ብዙሓት ውፉያት፣ ኣብ ግዜ ሳራ መኮነን ኢዳ ዝሃበሉ እዋን፣ ናብ ሜዳ ዝመጹ ኣለዉ እሞ፣ ብመስዋእትነት ሓሊፎም ገሊኦም ኣለዉ ብህልዋት። ኤግዛምፕል ኣቦይ ተኪኤ ዝበሃል ምስ ወዱ መጺኡ ካብ ኣዲስ ኣበባ፣ ኣብ ኣዲስ ኣበባ መጺኡ ወዱ ናብ ክፍሊ ታዕሊም ከይዱ፣ ንሱ ኸኣ ብዕብየት ስለ ዝነበሮ ጀብሃ ንሱዳን ሰዲዳቶም። ክምስገን ዝግብኦም ሰባት ናይ ብሓቂ፣ ዝለዓለ ታሪኽ ተወፋይነት ዝነበሮም ሰባት ስለ ዘለዉ ዘድንግል፣ ሕጂ ኣብ ካናዳ ቶሮንቶ ዘሎ፣ በጃኻ፣ ንስኻ እውን፣ ከምዞም ብጾትና ዝገልጽዎ ዘለዉ ንታሪኾም፣ ንስኻ እውን ንታሪኽካ ክትገልጽ ፕሊስ ምሕጽንታ ይበካ። Thank you። ኣቐኒልና። የቐኒልና ኣመናይ፣ ኣመናይ ኣቐድም ኣቢሉ ምስ ሕድራይ ዝዋሳእ ዝነበረ ናይ ኣስመራን ከባቢ ምምሕዳር ከተማታት እወ፣ ኢትዮጵያ እወ፣ እዩ። Thank you። ኦኬ፣ ሓንቲ ዕድል ነዚ ሓውና፣ ፍርቂ ደቂቃ ኣለሃኒ፣ መን ክብል? ኣነ ሕድራይ። Okay, I got only 30 minutes. Go ahead, ሕድራይ። ኦኬ፣ 30 seconds, I mean. ኦኬ። ኤኒወይ፣ ክብሮም ብጣዕሚ ጽቡቕ፣ ካብ ናይ ብኣሞይ ሓቂ ካሎም ይሓይሽ። እዚ ንዓይቲ መን እዮም እቶም ውፍያት ስርዓትኒ መን፣ ከመይ ጌርካ ካብ ተጋደልቲ ንታሕቲ ዝቑጸሩ ዝብል ዝነበርኩ ሓብትና እዛ ኣስረት ሰይቲ ብጻይና ተስፋ መስቀል እውን ደሳይን ከምኣታተን ዝረኽብኦ ነበረ ኩሉ። ሕጂ እቲ እንዳተመላለአ ከምዚ ኣመናይ ዝበሎ ደዊሉለይ እኳ ነይሩ። ኣመናይ ናይ ኣቦይ ተኪኤ ጽሒፈዮ ኣለኹ መሊሰ ኣብቲ ናይ ጀጋኑ ከብላ እየ፣ ኣመናይ እውን ክድውለልካ እየ መሊሰ። ከምኡ እንዳገበርና፣ ነብሎ ኣብ ኣዲስ ኣበባ ብዘይካ ኣቦይ ተኪኤ ካልኦት እውን ከም ዘለዉ፣ ኣብ ኣስመራ እውን ከም ዘለዉ ኣነ ደይ ጸሓፍክዎ። ምኽንያቱ እቲ ብዝተኻእለኒ መጠን ሓበሬታ ዝረኸብክዎ ስለ ዝገለጽኩ። ስለዚ I'm very happy እቲ ክብሮም ዝገበርካዮ ብጣዕሚ፣ ክነዊሕ እዩ። ተጸበኻ ከምዚ ሕድራይ ኮፍ ኢልዎ ነበረ። ኮፍ ኢልካ ክትቅኒ ከም ምዃንካ ከይተርፈካ እዩ። ጽቡቕ ጌርካ መሃሪ። እንተኸይደ ከምቲ ናትካ ጽቡቕ እዩ። Yeah, we did well to all of you. The next show is Smooth Groove, R&B and Hip Hop. ዝመጽእ ዘሎ ሰንበት ደጊምና ክብሮም መሓሪ፣ ክብሮም እንተ ደኣ ትዝክራ ኮይንካ ሕጂ ኣብቶም ደቂ ኮኦፐራቲቫ ክንኣቱ ኢና ማለት እዩ። ርክብና ብናይ ድርጅት ምስ ጸላኢ ዳርጋ ገሊጽካዮ ሓሊፍካ ኢኻ፣ ናይ ኤፒድ ገሊጽካዮ ኢኻ፣ ናይ ሽከቲ ገሊጽካዮ ኢኻ። ሕጂ ኣብቶም ኣጓብዝ ጀጋኑ ናይ ደቂ ሓዝሓዝ ክንመጽእ ኢና። ስለዚ ቅድሚኣ ግን ኣለኒ ካልእ። ሕራይ፣ ሽዑ ንዛረበሉ ደሓን። ሽዑ ንዛረበሉ፣ ሕጂ ኮናን። ሽዑ ክንዛረበሉ ሕጂ ግዜ የለን። ኦኬ። ደቂ ኮኦፐራቲቮ፣ ደቂ ቴራሮሶ፣ ጽባሕ ሰንበት ክትቅረቡ ኣለኩም። ታሪኽ ጅግንነት ናታትኩም ክንሰምዕ ኢና። ንሓውና ክብሮም ኣቲኹም ከምዚ ሕጂ በዓል ሕድራይ ዝገብርዎ ዘለዉ እንተተባባዕኩሞ፣ እቲ ታሪኽኩም ይህፍትም። ካብዚ ንንየው ንኹልኹም ጽቡቕ ሰሙን ይግበረልና። Thank you፣ ክብሮም። ጽቡቕ ምሸት። Thank you። ባይ።